ከመይ ቀኒኹም? ናብ ቤት እግዚኣብሔር ኩላትና እንኳዕ ብሰላም መጻና። እግዚኣብሔር ዓቢ ኣምላኽ እዩ። እዛ ኣብ መንፈስ ጸሎት ከለና ዘንበብናዮ ካብ ቁጽሪ 18 ከምዚ ዝብል ጽሑፍ ኣብኡ ነንብብ። ወንጌል ማቴዎስ ምዕራፍ 28 ካብ ቁጽሪ 18። ኢየሱስ ቀሪቡ ከምዚ ኢሉ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን ተውሂብኒ ኣሎ። ስለዚ ኺዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናጥመኩም፣ ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም ደቂ መዛሙርቲ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ኢሉ። ኢየሱስ ጎይታ እዩ። ኣብ ዝሓለፈ ሰሙን እትኸይድ ቤተ ክርስቲያን፣ ተልእኾ ዘለዋ ቤተ ክርስቲያን ብዝብል ተማሂርና ነይርና። ንዕኡ ድማ ቀጺልና ካብ ቃል እግዚኣብሔር ሎሚ እውን ክንርኢ ኢና። እታ ተልእኾ ዘለዋ ቤተ ክርስቲያን ወይ ድማ እትኸይድ፣ እትንቀሳቐስ ቤተ ክርስቲያን። ጎይታ የሱስ ክርስቶስ ኣብዚ ካብ ሙታን ምስ ተስአ፣ ነቶም ደቂ መዛሙርቲ ድማ ህያው ምዃኑ ዝተፈላለየ መዓልቲ ብዝተፈላለየ መገዲ ርእሱ ምስ ገለጸሎም፣ ናብ ሰማይ ቅድሚ ምዕራጉ ሓደ ዓቢ ተልእኾ ሂብዎም። እቲ ተልእኾ እቲ ድማ ኢየሱስ ከምዚ ኢልዎም፣ ኣብ ሰማይን ኣብ ምድርን ስልጣን ተዋሂብኒ ኣሎ ኢልዎም። ኣሜን። ኣበይ ኣበይ? ኣብ ሰማይን ኣበይን? ኣብ ምድርን። ስለዚ ናይ የሱስ ክርስቶስ ስልጣን ንኹሉ ዩኒቨርስ ዝመልአ እዩ ማለት እዩ። ኣብ ሰማይን ኣብ ምድርን ስልጣን ተዋሂብኒ ኣሎ። ስለዚ ሓደ መልእኽቲ ወይ ከዓ ሓደ ተልእኾ ቅድሚ ምሃቡ ሓደ ነገር ከረጋግጸሎም ዝደለየ ይመስል። ሓደ ነገር ከረጋግጸሎም ዝደለየ ይመስል። ስለዚ መጀመርታ ኣብ ሰማይ፣ ኣብ ምድሪ ኩሉ ስልጣን ተዋሂብኒ ኣሎ ኢሉ። ኢየሱስ ጎይታ እዩ። ስለዚ ኣብ ሰማይ ስልጣን ዘለዎ መን እዩ? ኣብ ምድሪ ስልጣን ዘለዎ መን እዩ? ኣብ ትሕቲ ምድሪ ስልጣን ዘለዎ መን እዩ? ኣብ ኩሉ ዩኒቨርስ ስልጣን ዘለዎ ኢየሱስ ክርስቶስ ወዲ ኣምላኽ እዩ። ሃሌሉያ። ከምዚ ምስ በሎም፣ ስለዚ ኺዱ ዝብል ቃል ተዛሪቡ። ኪዱ ዝብል፣ እቲ ኪዱ ዝብል ቃል ኣጸቢቕና ከነስተውዕለሉ ይግባእ እዩ። ኪዱ። ስለዚ ቤተ ክርስቲያን እንታይ ኢልና ኣለና? እግሪ ወንጌል ዘለዋ እትኸይድ፣ እትንቀሳቐስ እምበር ኣብ ፓርኪንግ ሎት ዝተዓሸገት መኪና ኣይኮነትን። እቲ ዝዓበየ ናይ ቤተ ክርስቲያን መልእኽቲ ወይ ድማ እቲ ዝዓበየ ናይ ቤተ ክርስቲያን ተልእኾ ኪዱ ዝብል እዩ። እስከ ኪዱ ንበል። ናበይ ከም ንኸይድ ዘርዚሩ መጽሓፍ ቅዱስ ነጊርና ኣሎ። ግን እዚ ቃል መጀመርታ ኣጸቢቕና ነስምረሉ። ኪዱ ዝብል። ኣሜን። እንታይ ግበሩ? ኪዱ ዝብል ቃል ኣጸቢቕና ከነስተውዕለሉ ይግባኣና። በየን ኢና ንኸይድ ተተባሂሉ ኣቐዲሙ ነጊርዎም እዩ። በቲ ኣብ ሰማይን ምድርን ዝተዋህበኒ ስልጣን ኪዱ እዩ ዝብሎም ዘሎ። በዚ ኣውቶሪቲ እዚ፣ በዚ ስልጣን እዚ፣ በዚ ሓይሊ እዚ፣ በዚ ክእለት እዚ፣ በዚ ብቕዓት እዚ ኪዱ እዩ ዝብሎም ዘሎ። ቀዲሙ ኣብ ሰማይ ኣብ ምድሪ ስልጣን ከም ዝተዋህቦ ዝነገሮም፣ ነቲ ብድሕሪኡ ዝህቦም ተልእኾ በዚ ስልጣን እዚ ተደጊፎም ከም ዝኸዱ ከረጋግጸሎም ኢሉ እዩ ጎይታ የሱስ ክርስቶስ ተዛሪብዎም። ስለዚ ኪዱ ንኹሎም ኣህዛብ ድማ፣ ንኹሎም ኣህዛብ ብስም ኣቦ፣ ብስም ወዲ፣ ብስም መንፈስ ቅዱስ እናጥመኩም ዝኣዘዝኩኹም ኩሉ ክሕልዉ እናመሃርኩም ከኣ ደቂ መዛሙርተይ ግበርዎም። እንሆ ድማ ኣነ ትብል ቃል ከኣ ኣላ። ኣነ ባዕሉ። ኣሜን። መን? ባዕሉ ተለኣኸ ማለት እዩ። ኣነ ዝብል ቃል ኣሎ። ክሳዕ መወዳእታ ዓለም፣ ኩሉ መዓልቲ ዝብል ቃል ኣሎ ኸዓ። ክሳብ መወዳእታ ዓለም ኩሉ መዓልቲ፣ ኤቭሪ ደይ ማለት። ኩሉ መዓልቲ ምሳኻትኩም እየ። ኢየሱስ ጎይታ እዩ። ስለዚ እቲ ዕዮ ምሳና ኮይኑ ዝሰርሕ፣ ምሳና ኮይኑ ዝኸይድ፣ ምሳና ኮይኑ ዝንቀሳቐስ፣ ምሳና ኮይኑ ዝገብር ጎይታ ኣሎ ማለት እዩ። ሃሌሉያ። ስለዚ መጽሓፍ ቅዱስ ንስኻትኩም መዓይቲ ኣምላኽ ኢኹም ዝበለ። ምስ ኣምላኽ ኮይናስ ንዓይ። ስለዚ እግዚኣብሔር መዓይቲ ይደሊ እዩ። ንሕና ኸዓ ምሳና ኮይኑ ዝዓይ ንደሊ ኢና። ምሳና ኮይኑ ዝዓይ ጎይታ እዩ። ጎይታ ድማ ምስኡ ኮይኖም ዝዓዩ ሰባት ድማ ደልዩ። በይኑ ኣይዓይን እዩ። ኣምላኽ ስለ ዝኾነ፣ ኩሉ ስለ ዝኽእል፣ ኣብ ሰማይ ኣብ ምድሪ ስልጣን ስለ ዘለዎስ በይኑ ኮይኑስ ኣይሰርሕን። ኣብ ምድሪ ዘለና ስጋ ዝለበስና ሰባት ማሕደር መንፈስ ቅዱስ ዝኾንና ንሕና ኢና። እቲ መለኮታዊ ኣምላኽ፣ እቲ ረቂቕ ኣምላኽ፣ እቲ መንፈስ ኣምላኽ በቶም ስጋ ዝለበሱ ውሉድ ኣምላኽ ዝኾኑ ሰባት ገይሩ እዩ ዝዓይ እምበር፣ ስቕ ኢሉ ብንፋስ ኣይዓይን። ብንፋስ ኣይዓይን እዩ። ንኣምላኽሲ ሓደ እኳ ዝረኣዮ የለን። እቲ ኣብ ሕቑፉ ዝነበረ ሓደ ወዱ የሱስ ክርስቶስ ግና እንታይ ገበሮ? ኣግሃዶ፣ ገሊጽዎ ይበል። እንታይ ከም ዝመስል። ሃሌሉያ። ኣምላኽ ድማ ንዓና ብመንፈሱ ገይሩ ገለጸልና ድማ ይብል። ስለዚ እግዚኣብሔር ክሰርሕ ከሎ በይኑ ይሰርሕን። ኣምላኽሲ ይስርሓዮ ተባሂሉ ዝኾነ ይኹን ነገር ኣብ ምድሪ ዝሕደግ ነገር ወላ ሓደ ነገር የለን። ኣምላኽ ድማ በይኑ ወላ ሓደ ነገር ኣይሰርሕን እዩ። እዚ ጸቢቕና ንፈልጥ ግባኣና እዩ። በይኑሲ ምንም ነገር ዝሰርሖ እግዚኣብሔር የለን። ዋላ 1000 ዓመት ተተጸበኹምሲ ምንም ነገር እግዚኣብሔር በይኑ ይሰርሕን። ዘመንካ ወዲእኻ ትኸይድ ደኣ እምበር ምንም ነገር እግዚኣብሔር በይኑ ዝሰርሖ ነገር የብሉን። እግዚኣብሔር ግን ኩሉ ሻዕ መዓይቲ ይደሊ። ስለዚ እዩ ጎይታ የሱስ ክርስቶስ ደቂ መዛሙርቲ ጸዊዑ። ኣሜን። ደቂ መዛሙርቲ ዝጸውዐ ምስኡ ክኾኑ ክልእኾምን ዝጸውዖም ምስኡ ክኾኑ ክብል ከሎ ከሰልጥኖም፣ ክምህሮም፣ ከዕጥቖም። ክልእኾም ክብል ከሎ ኸዓ እዚ ተልእኾ እዚ ሒዞም ድማ ክኸዱ። የሱስ ክርስቶስ ጎይታ እዩ። ስለዚ እምበኣር ይቕሬታ፣ ሶሪ፣ የሱስ ደቂ መዛሙርቲ ክንከውን እሞ ንሕና ድማ ደቂ መዛሙርቲ ክንገብር እዩ እቲ ዘለኣለማዊ ዕላምኡ። ኣሜን። ንሕና ናይ ጎይታ እንታይ ክንከውን? ደቂ መዛሙርቲ ክንከውን። ንሕና ድማ ናይ የሱስ ክርስቶስ ደቂ መዛሙርቲ ከነፍሪ። ስለዚ ቤተ ክርስቲያን ኣብ ምድሪ ብምንታይ እያ ዘላ? ብተልእኾ እያ ዘላ። ቤተ ክርስቲያን ክንብል ከለና ድማ እዚ ህንጻ እዚ ኣይኮነን፣ ወይ ውሑዳት ሰባት፣ ውሑዳት ኣካላት ኣይኮኑን። ቤተ ክርስቲያን ክንብል ከለና ነፍሲ ወከፍ ብክርስቶስ ኢየሱስ ዘሎ ኣማኒ እዩ። ኣሜን። ነፍሲ ወከፍ ሰብ። ስለዚ እዚ ዓቢ ተልእኾስ ንነፍሲ ወከፍ ኣማኒ ብክርስቶስ የሱስ ዘሎ ዝተዋህቦ ተልእኾ እዩ እምበር፣ ንገለ ሰባት፣ ንገለ ወንጌላውያን፣ ንገለ ፓስተራት፣ ንገለ ጸለይቲ፣ ንገለ ዘመርቲ ዝተዋህበ ዕዮ ኣይኮነን። ነፍሲ ወከፍና እንጥየቐሉ ዝተዋህበና ሕድሪ እዩ። ኣካል ናይ ክርስቶስ ስለ ዝኾንና፣ ኣካል ናይታ ማሕበር ኣብ ገጽ ምድሪ ዘላ ስለ ዝኾንና፣ እቲ ዓቢ ተልእኾ ኪዱ ናብ ኩሎም ኣሕዛብ፣ ኪዱ ክሳብ ወሰን ምድሪ ዝብል ዓቢ ተልእኾሲ ንነፍሲ ወከፍና ዝተዋህበ ሕድሪ ምዃኑ ኣጸቢቕና ከነስተውዕለሉ ይግብኣና እዩ። ዝሓለፈ ሰሙን እውን ተዛሪብናሉ ኣለና። ኣብነት ክኾኑና ዝኽእሉ ግን ሕጂ ክንርኢ ኢና። ንዚ ተልእኾ እዚ ዝፈጸሙ ሰባት ኣለዉ ኣብ ምድሪ። ንዚ ተልእኾ እዚ ህያው ዝገበሩ ሰባት ኣለዉ ኣብ ምድሪ። እቲ ቀዳማይ ንዚ ዕዮ ወንጌል መንግስቲ ኣምላኽ ዝፈጸመ ኣብነት ዝኾነና ባዕሉ መድሓኒናን ጎይታናን የሱስ ክርስቶስ እዩ። ኣሜን። ብዝኾነ ይኹን ዓይነት መለክዒ ናይ ህይወት ካብ ጎይታ የሱስ ክርስቶስ ንላዕሊ ኣብነት ክኸውን ዝኽእል የለን። ብዝኾነ ይኹን መዐቀኒ ናይ ህይወት ካብ ጎይታ የሱስ ክርስቶስ ባዕሉ ንላዕሊ መዐቀኒ ክኸውን ዝኽእል ንዓና ንኣመንቲ ወላ ሓደ ነገር የብልናን። ስለዚ ናይቲ ዓቢ ተልእኾ ወንጌል መንግስቲ ኣምላኽ ንድኻታት ምብሳር ቀዳማይ ኣብነት ዝኾነና ባዕሉ ጎይታ የሱስ ክርስቶስ እዩ። ኣብ ወንጌል ሉቃስ 8ይ ምዕራፍ ከይድና ክንርኢ ኢና። ወንጌል ሉቃስ ምዕራፍ 8 ካብ ቁጽሪ 1 ክሳብ ቁጽሪ 3 ክንርኢ ኢና። ሉቃስ 8ይ ምዕራፍ ካብ 1 ክሳብ 3 ከምዚ ይብል። ድሕሪ እዚ ድማ ኮነ፣ ንሱ መንግስቲ ኣምላኽ እናሰበኸን እናኣበሰረን ፈቐዶ ከተማታትን ዓድታትን ይዘውር ነበረ። እቶም 12 ኸዓ ምስኡ ነበሩ። ካብ ርኹሳት መናፍስትን ካብ ሕማመን ዝሓወያ ሓያሎ ኣንስቲ ድማ ነበራ። ሸውዓተ ኣጋንንቲ ዝወጻላ እታ መግደላዊት ዝብልዋ ማርያም፣ ዮሃና ሰበይቲ ኩዛ ኣዛዚ ቤት ሄሮዶስ፣ ሶሱና ኸዓ ብገንዘበን ዘገልግልኦ ካልኦት ብዙሓት እውን ምስኡ ነበራ ይብል። ስለዚ እቲ ቀዳማይ ኣብነት ወንጌል መንግስቲ ኣምላኽ ንፍጥረት፣ ወንጌል መንግስቲ ኣምላኽ ንኹሎም ኣህዛብ፣ ወንጌል መንግስቲ ኣምላኽ ንብዘሎ ሰብ ዘበሰረ ጎይታ የሱስ ክርስቶስ እዩ። መንግስቲ ኣምላኽ ይብል እናሰበኸን እናኣበሰረን። ዋው! እንታይ እናሰበኸ? ስብከት የሱስ ክርስቶስ እንታይ ነይሩ? መንግስቲ ኣምላኽ እስከ በሉ ዓው ኢልኩም። መንግስቲ ኣምላኽ፣ ናይ እግዚኣብሔር መንግስቲ፣ ሃሌሉያ፣ ናይ እግዚኣብሔር ግዝኣት፣ ናይ ወዲ ኣምላኽ ስብከት፣ ናይ የሱስ ክርስቶስ ስብከት እንታይ እዩ ነይሩ? መንግስቲ ኣምላኽ። መንግስቲ ኣምላኽ ድማ እንታይ እያ? መንግስቲ ኣምላኽ ብመንፈስ ቅዱስ ዝኾነ ጽድቂ፣ ሰላም፣ ሓጎስ ዘለዋ እያ። የሱስ ክርስቶስ ጎይታ። ስለዚ ብኻልእ ኣዘራርባ እንታይ ይሰብኽ ነይሩ? ሰብ ኣሚኑ ጽድቂ ክረክብ፣ ሰብ ኣሚኑ ሰላም ክረክብ፣ ሰብ ኣሚኑ ሓጎስ ክረክብ። የሱስ ክርስቶስ ጎይታ። ሰላም፣ ጽድቂ፣ ሓጎስ ኣብ መንግስቲ ኣምላኽ ጥራይ ዘሎ። ስለዚ ሰብ ዝገበረ እንተገበረ ካብ መንግስቲ ኣምላኽ ወጻኢ፣ ካብ መንግስቲ ኣምላኽ ወጻኢ ነዚ ሰለስተ ዓይነት በረኸታት ጥቕሚ ክረኽቦ ይክእልኒ። ጽድቂ፣ ሰላም፣ ሓጎስ። ተተማሃርካ ይትረኽቦ፣ ተዘይተማሃርካ ይትረኽቦ። ገንዘብ ተለካ ይትረኽቦ፣ ገንዘብ ተዘይብልካ ኣይትረኽቦ። ሃፍታም ተኾንካ ይትረኽቦ፣ ድኻ ተኾንካ ይትረኽቦ። ሃይማኖታዊ ተኾንካ ይትረኽቦ፣ ሃይማኖታዊ እውን ተዘይኮንካ ይትረኽቦ። ብዝኾነ ይኹን ካልእ ነገር እዚ ሰለስተ ነገር ኣይመጽን። ጽድቂ፣ ሰላም፣ ሓጎስ። እዚ ሰለስተ ነገር እዚ ኣብ መንግስቲ ኣምላኽ ጥራይ እዩ ዘሎ። ኢየሱስ ጎይታ እዩ። እዚ መንግስቲ ኣምላኽ ፍሉይ ዝገብራ ነገር፣ ክትበሃግ ዝገብራ ነገር፣ ክትጽማእ ዝገብራ ነገር፣ ክድለ ዝገብራ ነገር ኣለዋ። ኣለዋ። ስለዚ ኢየሱስ ክርስቶስ እዚ እዩ ዝሰብኽ ነይሩ። መንግስቲ ኣምላኽ እናሰበኸን እናኣበሰረን ብስራት እዩ። ኣሜን። ጽድቂ ዝደሊ ኣሎ ዶ ክበሃል ከሎ ብስራት እዩ። ሓጢኣትካ ክሕደገልካ ትደሊ ዶ ክትበሃል ከለኻ ሲ ብስራት እዩ። ካብ ማእሰርትኻ ክትፍታሕ ትደሊ ዶ ክትበሃል ከለኻስ እንታይ እዩ? ብስራት እዩ። ካብ ጸልማት ሲ ክትወፅእ ብርሃን ክኾነልካ ክበሃል ከሎስ ብስራት እዩ። ካብ ናይ ኣጋንንቲ ተጽዕኖ ክትወፅእ ክትበሃል ከለኻስ ብስራት እዩ። ካብ ጭንቀት፣ ካብ ዲፕሬሽን ክትወፅእ ክትበሃል ከለኻሲ ብስራት እዩ። ስለዚ መንግስቲ ኣምላኽ ብስራት ኣለዋ። ሃሌሉያ። ብስራት ኣለዋ። ንምንታይ? እዚ ኩሉ ጽድቂ፣ ሰላም፣ ሓጎስ ካብ መንግስቲ ኣምላኽ ወጻኢ ኣይርከብን እዩ። ገንዘብ ሃሊኩም ስ ሞል ከይድኩም ክትዕድግዎ ኣይትኽእሉን ኢኹም። ኣይትኽእሉን ኢኹም። ብዝኾነ ይኹን ዓይነት ነገር ስም ይሃልወካ፣ ስልጣን ይሃልወካ፣ ብዝኾነ ነገር ኣይመጽን፣ ኣይመጽን። እዚ ጽድቂ እዚ፣ እዚ ሰላም እዚ፣ እዚ ሓጎስ እዚ መንግስቲ ኣምላኽ ኣብ ህይወትካ ምስ መጸት፣ ንስኻ ኸዓ ብፍቓድካ ምስ ተቐበልካያ እዩ ናብ ህይወትካ ዝመጽእ። ስለዚ ኢየሱስ ክርስቶስ መንግስቲ ኣምላኽ እናሰበኸ እናኣበሰረ ፈቐዶ ዓድታት ይዘውር ነበረ። ፈቐዶ ዓድታት እንታይ ይገብር ነይሩ? ይዘውር ነይሩ። ስለዚ ሓደ ነገር ነስተውዕል። እንታይ ኢልና ኣለና? ቤተ ክርስቲያን እግሪ ወንጌል ዘለዋ እትኸይድ እምበር ኣብ ፓርኪን ዝተዓሸገት መኪና ኣይኮነትን። ተማሚቑና ንሕድሕድና ጥራይሲ ሃሌሉያ እናበልና ክንነብር ጥራይሲ ፍቓድ ኣምላኽ ኣይኮን። ወይ ናትና ሕቶታት ጥራይ እናተመለሰ፣ ናትና ድሌታት ጥራይ እናተመልኣልናሲ ኮፍ ኢልና ክንነብር ፍቓድ ኣምላኽ ኣይኮነን። ቤተ ክርስቲያን ተልእኾ ኣለዋ። ኢየሱስ ክርስቶስ ጎይታ እዩ። ተልእኾ ወንጌል ናብ ኣሕዛብ ኩሉ፣ ተልእኾ ወንጌል ናብ ፍጥረት ኩሉ፣ ተልእኾ ወንጌል ናብ ኩሉ ሃገራት። ኢየሱስ ክርስቶስ ጎይታ እዩ። ኣብ ፈቐዶ ዓድታት፣ ፈቐዶ ከተማታትን ዓድታትን ይብል። ፈቐዶ ከተማታትን ዓድታትን ይዘውር ነበረ። ኦኬ፣ ኣብዚ ኩሉ ፈቐዶ ከተማታትን ዓድታትን ኢየሱስ ክርስቶስ ዝዘውር ዝነበረ ንምንታይ? ቫኬሽን ክዛወር? ቱሪስት ስለ ዝኾነ ኣሎ ይኮነ? ኣብዚ ናይ ኣሜሪካውያን ሓደ ትምኒት ሲ፣ ናይ ኩሎም ኣሜሪካውያን ሓደ ትምኒት እንታይ ይመሲልኩም? ሪታየር ክኾኑ እሞ ጡረታ ምስ ወፁ ፈቐዶ ዓድታት መርከብ ገይሮም ክዛወሩ እዩ። መዓስ እዩ? ሕጂ ሕልሞም እንታይ? መዓስ እየ ጡረታ ዝወፅእ እዩ? ጡረታ ክወፅእ እየ ጽበ ዘለኹ እዮም ዝብሉኻ። ሽዑ እንታይ ክትገብር ኢኻ ተልካዮም? ሽዑ በቃ፣ ጋልፍ ክጻወት የብሉኻ፣ ጋልፍ ክጻወት ክውዕል የብሉኻ፣ እ? ወይ ድማ ፈቐዶ ዓድታት ከዓ መርከብ ገይረ ክዛወር። ቱሪስት ኮይኖም ፈቐዶ ዓድታት ትረኽብዎም ሽዑ። ንምንታይ? ናይ ዘመኖም ኩሉ ሕልሚ እሱ እዩ። እ? ንሕና ከም ኣመንቲ ሕልምና እንታይ እዩ ክንፈልጦ ግባኣና እዩ። የሱስ ክርስቶስ ኣብ ፈቐዶ ከተማታትን ዓድታትን ዝዘውር ዝነበረ ወንጌል መንግስቲ ኣምላኽ ንፍጥረት ኩሉ ክበስር የሱስ ክርስቶስ ጎይታ። ኣሜን። ወንጌል መንግስቲ ኣምላኽ እናበሰረ፣ እናሰበኸ እንታይ ይገብር ነይሩ? ይዘውር ነይሩ ይብል። ስለዚ ሕጂ እታ ቃል ኣስተውዕሉላ እሞ ይዘውር ነይሩ ጥራይ ኣይኮነትን ትብል። እ? ዲሚሽን እዩ። ብተልእኾ እዩ ዝዘውር ነይሩ። ይዘውር ነይሩ ጥራይ እንተትብል ካልእ ጉዳይ እዩ። ይዘውር ነይሩ ኣይኮነን። እንታይ እንዳገበረ? ወንጌል መንግስቲ ኣምላኽ እናሰበኸን እናኣበሰረን ይዘውር ነይሩ። ስለዚ ብስራሕ እዩ ዝንቀሳቐስ ነይሩ። ስራሕ እዩ። ከተማታት ክርኢ፣ ዓድታት ክርኢ፣ ሃገራት ክርኢ ክዛወር ገለ ይኮን። ያ፣ ከምኡ ዝመስሎም ብዙሓት ሰባት ኣለዉ። ዓዲ ዓዲ ወንጌል ኬድካ ትሰብክ ከለኻ ትዛወር። ኣነ ብዙሕ ግዜ ኣብቲ ዝኸዱ ከተማ ካብቲ ናተይ ሆቴል ኣይወፅን። እንዲያም ኣገልግሎተይ ክሳብ ዝውዳእ ሓደ ሰብ ኣይረኽበኒ። ብምንም ተኣምር። ዳማንም ሰብ ገዛኻ ኣይከይድን። ንምንታይ ተልኩም ክዛወር ኣይኮንኩን ከይደ። ክዛወር እንድሕር ኮይነ እሞ ቫኬሽን ክኸይድ ኣለኒ፣ ስድራይ ሒዘ፣ ቤተሰበይ ሒዘ፣ ደቀይ ሒዘ ክኸይድ ኣለኒ፣ ክዛወር ኣለኒ። ብዕላማ፣ ብተልእኾ፣ ብስራሕ፣ ብዕዮ እዩ ተደሪኹ ዝኸይድ ነይሩ። ኣብ ፈቐዶ ከተማታትን ዓድታትን ወንጌል መንግስቲ ኣምላኽ እናሰበኸን እናበሰረን ይዘውር ነበረ። ስለዚ ብዕላማ እዩ ማለት። ስለዚ እንገብሮ ዘበለ ብዕላማ። ቤተ ክርስቲያን ክንመጽእ ከለና ብዕላማ ኢና ክንመጽእ ዘለና። ቃል ኣምላክ ክንሰምዕ ከለና ብዕላማ ኢና ክንሰምዕ ዘለና። ከነምልኾ ከለና ንእግዚኣብሔር፣ ክንዝምር ከለና ንእግዚኣብሔር ብዕላማ ኢና ክንዝምር ዘለና፣ ብዕላማ ኢና ከነምልኽ ዘለና። ክንጽሊ ከለና ብዕላማ ኢና ክንጽሊ ዘለና። ከነገልግል ከለና ብዕላማ እዩ። ስቕ ኢልና ኣይኮንናን። በዘይ ዕላማ ኣይኮን። በዘይ ዕላማ ኣይኮን። ምስ ጎይታ ክንነብር ክንመላለስ ከለና ብዕላማ እዩ። እንገብሮ ዘበለ ኩሉ ብዕላማ ክኸውን ከሎ ንኣምላኽ የኽብር፣ ንሕና ኸኣ ንባረኸሉ ማለት። ንኻልኦት ሰባት ድማ ንበረኸት ይኸውን። መጽሓፍ ቅዱስ እንታይ ኢልና ሽዑ? የሱስ ክርስቶስ ከምዚ እናገበረ ከሎሲ፣ ምስኡ እቶም 12 ድማ ምስኡ ነይሮም እብለና፣ እቶም ድጸውዖም። በርከት እዚኦም ጽባሕ ንግሆ ድማ ናብ ብዘላ ምድሪ እንታይ ክገብሩ እዮም? ክለኣኹ እዮም፣ ክኸዱ እዮም፣ ክዘሩ እዮም። ወንጌል መንግስቲ ኣምላኽ እናበሰሩ፣ የሱስ ጎይታ እዩ። ስለዚ ምስኡ ነይሮም ኢልና። ብዙሓት ኣንስቲ ድማ ብገንዘበን ዘገልግልኦ ይብል። ብምንታይ? ዋ፣ ጎይታስ እንታይ ገንዘብ ኣድልይዎ እዩ? ጎይታ እንዲ ኩሉ እንዲ ዝኽእል። ግን ጽሒፍልና ሉቃስ ኮፍ ኣቢሉ ቀሚጥዋ ኣሎ ብንጽርቲ። ሉቃስ ሲ ካብ ርኹሳት መናፍስቲ ካብ ሕማምን ዝሓወያ ሓያሎ ኣንስቲ። ወንጌል መንግስቲ ኣምላኽ ኣብ ህይወተን ዝመጸ ማለት እዩ። ኣሜን። ሓያሎ ኣንስቲ ማለት ቁጽረን ብዝሕ ዝበለ ነበራ። ሸውዓተ ኣጋንንት ዝወጹላ እታ መግደላዊት ዝብልዋ ማርያም፣ ዮሃና ሰበይቲ ኩዛ ኣዛዚ ቤት ሄሮዶስ፣ ሶሱና ከኣ ብገንዘበን ዘገልግልኦ ካልኦት እውን ብዙሓት ብል፣ ካልኦት እውን ብዙሓት ምስኡ ነበራ። ንምንታይ እዩ ገንዘብ ዘድልዮ? ኣገልጋሊ ገንዘብ የድልዮ ድዩ? የድልዮ ድዩ? ናይ ሓቅና ኢና? ካብ ልብና? የድልዮ ኣገልጋሊ ገንዘብ? ግን ሉቃስ ከምኡ ይብል ኣሎ። ንየሱስ ባዕሉ እዩ ወረቅ፣ ንየሱስ ባዕሉ ሲ፣ እ? ብገንዘበን ዘገልግልኦ። ሕጂ ናይ የሱስ ክርስቶስ ሚሽን እንታይ እዩ ነይሩ? ወንጌል መንግስቲ ኣምላኽ እናሰበኸን እናኣበሰረን ኣብ ፈቐዶ ከተማታትን ዓድታትን ይዘውር ነይሩ ይብል ኣሎ። ሕጂ ናብዘን ኩለን ከተማታትን ዓድታትን ክኸይድ ከሎሲ ብድሕሪኡ ኮይነን ድማ ብገንዘብ እንታይ ዝገብርኦ? ዘገልግልኦ ሓያሎ ብዙሓት ኣንስቲ ድማ ነበራ ይብል። ኦኬ፣ ወንጌል በዘይ ወላ ሓደ ይኹን ዓይነት ገንዘብ ካብዚኣ ንሳንዲያጎ እውን ከተብፅሕዎ ኣይትኽእሉን ኢኹም። ኣይከኣልን። ብንፋስ ስቕ ኢሉስ ኣይከይድን። ሕጂ ብዙሕ ግዜ ከምኡ ኢና ንሓስብ። ቤተ ክርስቲያን ገንዘብ ዘድልያ ኣይመስለናን። ወንጌል ዘገልግሉ ሰባት ገንዘብ ዘድልዮም ኣይመስለናን። ጀስት በቃ ናይ ኣምላኽ ስራሕ ስለ ዝኾነሲ ብንፋስ ድንቀሳቐሱ እዩ ዝመስለና፣ ብኦክስጅን በቃ ብገለ። ኣብዚ ኣተሓሳስባናሲ ኣጸቢቕና ክንልውጦ ከነዐርዮ ዘለና ነገራት ኣሎ። ገንዘብካ እዩ ወንጌል መንግስቲ ኣምላኽ ናብ ብዘላ ፍጥረት ከም ዝበጽሕ ዝገብሮ። የሱስ ክርስቶስ ጎይታ እዩ። ኣሜን ዶ? ስለዚ ሓንትስ ንብረትኩም ንወንጌል ጎይታና የሱስ ክርስቶስ ዝበቅዕ ጥራይ ይኹን ክብለና ከሎ፣ ሓንትስ ንብረትኩም ማለት ህይወትና፣ ግዜና፣ ገንዘብና፣ ንብረትናሲ ንመን ዝበቅዕ ይኹን? ንመን ዝበቅዕ? ንወንጌል መንግስቲ ኣምላኽ። ከም ኣመንቲ፣ ከም ህዝቢ እግዚኣብሔር፣ እዚ ናይ ነፍሲ ወከፍ ሰብ ሓላፍነት፣ ናይ ነፍሲ ወከፍ ሰብ ሓላፍነት። እዚ ኸዓ ናይ ሒደት ሰባት፣ ናይ ክልተ ሰብ፣ ናይ ሰለስተ፣ ናይ ኣርባዕተ ሰብ ሓላፍነት ኣይኮነን። ናይ ነፍሲ ወከፍ ወንጌል መንግስቲ ኣምላኽ ኣብ ህይወቱ ዝበጽሐ ሰብ ሓላፍነት እዩ። ንምንታይ? ኣብ ምድሪ ዘለናሉ ዕላማ እንታይ እዩ? ወንጌል መንግስቲ ኣምላኽ ንፍጥረት ኩሉ እንታይ ምግባር? ምብጻሕ እዩ። ንትውልዲ ምብጻሕ እዩ። ስለዚ እንድሕር ከምዚ ኮይኑ፣ ስቕ ኢሉ ወንጌልሲ ከይድኒ። ሕጂ የሱስ ክርስቶስሲ ናብተን ዓድታት ከተማታት ክኸይድ ከሎሲ ብድሕሪኡ ኮይነንሲ ብምንታይ የገልግልኦ ነይረን? ብገንዘብ የገልግልኦ ነይረን። ትራንስፖርት የድልዮ ማለት እዩ። ምግቢ የድልዮ፣ መደቀሲ የድልዮ። ኣብ ዝኸዶ ዘበለ ኩሉ እቲ ንዕዮ ወንጌል ዘንቀሳቕስ ዘድሊ ዘበለ እዩ። ሕጂ እዘን ኣንስቲ እዚኣተን ኣገልግሎተን እንታይ ነይሩ? ብገንዘብ ገይረን እንታይ ገብርኦ? የገልግልኦ። ብዙሓት ኣንስቲ እዩ ዝብል። ብዙሓት ኣንስቲ። ስለዚ እግርኻ ተዘይከደስ ገንዘብካ ከይድ ማለት እዩ። ኣሜን። ናይቲ ዓስቢ፣ ናይቲ ፍረ፣ ናይቶም ዝድሕኑ ሰባት ኣኽሊል ከኣ ተመቓሊ ትኸውን ማለት እዩ። እምበርከ ዋላ ንስኻ ተዘይከድካስ ገንዘብካ እንታይ ኮይኑ ኣሎ? ከይዱ ኣሎ። ስለዚ ኣብቲ ፍረ፣ ኣብቲ ዓስቢ ከኣ ንስኻ እንታይ ኢኻ ማለት እዩ? ተማቓሊ ኢኻ ማለት እዩ። ማዕረ እቲ ዝኸደ፣ ማዕረ እቲ ዝኸደ ተማቓሊ ኢኻ። ንምንታይ? ንስኻ እኳ ተዘይከድካ ገንዘብካ እንታይ ኮይኑ ኣሎ? ከይዱ ኣሎ ማለት እዩ። ስለዚ ንሳተን እኳ እንተዘይከዳ፣ ንሰን ከም ዝኸዳ ኣይነግረናን እዩ። የሱስ ዝዘውር ነይሩ እዩ ዝብል። ንሳተን ግና ብገንዘበን እንታይ ገብርኦ ነይረን? የገልግልኦ ነይረን እዩ ዝብል። ስለዚ ብዘለና ዘበለ፣ ብዘለና ዘበለ ነገርሲ፣ ወንጌልሲ ናብ ፍጥረት ኩሉ ክበጽሕሲ ክንቃለስ ይግብኣና። የሱስ ጎይታ እዩ። ኣሜን ዶ? እምበርከ ጽባሕ ንጎ ኣኽሊልና፣ ጽባሕ ንጎ ዓስብና ዝኸውን እቲ ንወንጌል ንመንግስቲ ኣምላኽ ኢልና ዝገበርናዮ ዘበለ። ብምንታይ? ብህይወትና፣ ብግዜና፣ ብገንዘብና፣ ብንብረትና፣ ብዝኾነ ይኹን፣ ብጸጋና፣ ኣምላኽ ብዝሃበና ዘበለ ኩሉ ንወንጌል ዘበርከትናዮ ዘበለ እሱ እዩ ጽባሕ ንጎ ኣብ ሰማይ ዓስቢ ናትና። ኣሜን ዶ? ዓስቢ ዘለና ክንከውን ንደሊ እንዲና። ንብላሽ ዘይጎዩ፣ ንብላሽ ዘይጽዕሩ፣ ግናኸ ካብ ኣምላኽ እንታይ ዘለዎም? ዓስቢ ዘለዎም ክንከውን እዩ ጻዕርና። ስለዚ እምበኣር እቲ ንመንግስቲ እግዚኣብሔር ኢልና እንገብሮ ዘበለ ይዕበ ይንኣስ ብዘየገድስ፣ እቲ ንመንግስቲ ኣምላኽ ኢልና እንገብሮ ዘበለ ኩሉ ናትና ኣኽሊል እዩ፣ ናትና ዓስቢ እዩ። ኢየሱስ ክርስቶስ ጎይታ እዩ። ብናትና ኣበርክቶ እዩ መንግስቲ ኣምላኽ ዝሰፍሕ። ኣሜን። እስከ ሓደ ነገር ንሕሰብ ኩሉ ሻዕ። ብናተይ ኣበርክቶ መንግስቲ ኣምላኽ ትሰፍሕ ኢልና ንሕሰብ ኩሉ ሻዕ። ብናተይ ኣስተዋጽኦ፣ ብናተይ ኣበርክቶ። እንታይ ኣበርክቶ? ናይ ህይወት ኣበርክቶ ክንገብር ከለና፣ ናይ ግዜ ኣበርክቶ ክንገብር ከለና፣ ናይ ገንዘብ ኣበርክቶ ክንገብር ከለና፣ ናይ ዝተዋህበና ጸጋታት፣ ኣገልግሎታት ኣበርክቶ ክንገብር ከለና መንግስቲ ኣምላኽ እንታይ ትኸውን? መንግስቲ ኣምላኽ እንታይ ትኸውን? ትሰፍሕ። መንግስቲ ኣምላኽ ትሰፍሕ። ኢየሱስ ክርስቶስ ጎይታ እዩ። እናሰፍሐት ትኸይድ። ኦኬ፣ በዘይ ናትና ኣበርክቶ ከዓ መንግስቲ ኣምላኽ እንታይ ትኸውን? ትደክም። መንግስቲ ኣምላኽ ትዝሕል። ክትዝሕል ከላ ተጠየቕቲ ኢና። መንግስቲ ኣምላኽ ክትደፍእ ከላ ከዓ ናይቲ ዓስቢ ተማቐልቲ ኢና። ስለዚ ኩሉ ሻዕ እዚ እንታይ ንገብር ግባኣና እዩ። ኣብ ህይወትና ክንሓስብ ግባኣና። ብዙሕ ግዜ ዝምልከተና ይመስለና ንዓና። ንሒደት ሰባት ዝምልከቶም እዩ ዝመስለና። ንርስዖ ወረ ጉዳይና ጥራይ ኢና ንገብር፣ ህይወትና ጥራይ፣ ትምህርትና ጥራይ፣ ስራሕና ጥራይ፣ ናብራና ጥራይ፣ ናትና ነገራት ጥራይ ኢና ንሓስብ። ኣነስ ኣብ መንግስቲ ኣምላኽ ከም ውሉድ ኣምላኽ እንታይ የበርክት ኣለኹ ዝብል ሕቶስ ጨሪስና ዋላ ንርስዖ ኢና። ነዚ ኢና ነቲ ሓሳብና ከነንቅሖ ዝግብኣና። የሱስ ክርስቶስ ጎይታ እዩ። የሱስ ግን ናይዚ ኣብነት ይኾነና። ሉቃስ 4ይ ምዕራፍ ከድና ካብ ቁጽሪ 42 ተንቢብና እውን ከምዚ ዝብል ጽሑፍ ንረክብ። ምስ ወግሐ ድማ ወፂኡ ናብ ጽምዋ ቦታ ኸደ። እቶም ህዝቢ ኸዓ ይደልይዎ ነበሩ። ናብኡ መጺኦም እውን ካብኣታቶም ከይከይድ ሓዝዎ ይብል። ንሱ ግና ስለዚ እየ እተለኣኩ እሞ ንኻልኦት ዓድታት ድማ ብስራት መንግስቲ ኣምላክ ክሰብከለን ይግብኣኒ እዩ በሎም። ኣብ ኣባይቲ ጸሎት ገሊላን ከኣ ይሰብኽ ነበረ። እቲ ነቶም ህዝቢ ንየሱስ ክርስቶስ ምስ ሰኣንዎ እንታይ ገይሮሞ ብለና? ደልዮሞ ብለና። ደልዮም ድማ ረኺቦሞ። እዚ ጽቡቕ ተበግሶ እዩ። የሱስ ምስ ሰኣንዎስ እንታይ ገይሮሞ? ደልዮሞ። ንጎይታ ምድላይ ሰናይ። ኣሜን። ንኣምላኽ ምድላይሲ ሰናይ እዩ። ኣዝዩ ደስ ዘብል እዩ። ኣዝዩ ጽቡቕ ነገር እዩ። ንጎይታ ዘይምድላይ ሓጢኣት እዩ። ኣብ ህይወትካሲ ኣምላኽ ስፍራ ዘይብሉ ክኸውን ከሎ ካብዚ ዝሕዝን ነገር የለን። ኣምላኽሲ ኣብ ህይወትካ ስፍራ ዘይብሉ፣ ቦታ ዘይብሉ፣ ንኣምላኽ ዝኸውን ግዜ ዘይብልካ፣ ንኣምላኽ ዝኸውን ሓይሊ ጉልበት ዘይብልካ፣ ንኣምላኽ ዝኸውን ድሌት ዘይብልካ፣ ንኣምላኽ ዝኸውን ቅንኣት ዘይብልካ፣ ንኣምላኽ ዝኸውን ጽምኣት ዘይብልካ ምዃንሲ ካብዚ ዝሕዝን ነገር የለን። እዞም ሰባት እዚኣቶም ግን እዚ ጽቡቕ ነገር ኣብኦም ተረኺቡ ንጎይታ እንታይ ገይሮሞ? ደልዮሞ። ስለዚ ምስ ረኸብዎ ካብኣታቶም ከይከይድ ሓዝዎ ዝብል ቃል ኣሎ። ካብኣታቶም ከይከይድሲ እንታይ ገይሮሞ? ሒዞሞ፣ ጥዒምዎም እንድዩ። ትምህርቱ፣ ኣገልግለቱ፣ ምስኦም ምህላው፣ ፕረዘንስ ናቱ፣ ናቱ ህላዌ፣ ናቱ ምርካብ፣ ናቱ ኣብ ማእኸሎም ምዃንሲ ጥዒምዎም። የሱስ ክርስቶስ ጎይታ እዩ። ኣሜን። ስለዚ ደልዮሞ ጥራይ ኣይኮነን፣ ደልዮሞ ጥራይ ኣይኮነን። ምስ ረኸብዎ ድማ እንታይ ገይሮሞ? ካብኣታቶም ከይከይድ ሓዝዎ እዩ ዝብል። እዚኣቶም ለባማት እዮም ዝመስሉ። ኣይኮነን? ጽቡቕ ነገር ምስ ረኸብካሲ ነቲ ዝረኸብካዮ ጽቡቕ ነገር ክትሕዞ፣ ሓደ እኳ ከይወስደልካስ ነቲ ዘለካ ጽኒዕኻ እንታይ ግበሮ ኢሉ? ሓዞ። ስለዚ ሓደ ሓደ ግዜ ዝተቐበልናዮም ጽቡቕ ነገራት ፎር ጋራንትድ ኢና ንወስዶም። ኩሉ ሻዕ በቃ ናትና ከም ዝኾኑ ጌርና ንወስዶም እሞ ብሸለልትነት ንኣቱ ማለት እዩ። ሓደ እዋን ግን ምሳና ከይጸንሑ ይኽእሉ እዮም። ክንስእኖም ይከኣል እዩ። ናይ ሸለልትነትና ውፅኢት ማለት እዩ። እዞም ሰባት እዚኣቶም ግና ካብኣታቶም ከይከይድ እንታይ ገበርዎ ይብለና? ሓዝዎ ይብለና። የሱስ ክርስቶስ ጎይታ እዩ። በቃ ጎይታሲ ካባኻ ከይከይድ እንታይ ክትገብሮ ኣለካ? ክትሕዞ ኣለካ። ኣምላኻዊ ነገር፣ ጽቡቕ ነገር፣ ሰማያዊ ነገር ኣብ ህይወትና ምስ መጸ እንታይ ክንገብሮ ኣለና? ክንሕዞ ኣለና። የሱስ ግን ከምዚ ኢልዎም፣ ንሱ ግና ስለዚ እየ እተለኣኮ። ስለዚ የሱስ ክርስቶስ እተለኣኸሉ ምኽንያት ራእዩ። ተልእኾ ኢና ንዛረብ ዘለና። ናይ ተልእኾ ኣተግባሪ ቀዳማይ ኣብነት ዝኾነና መጽሓፍ ቅዱስ ከኣ በዓል የሱስ ክርስቶስ ኢና ኢልና። ስለዚ የሱስ ክርስቶስ ክንቀሳቐስ ከሎ ካብ ቦታ ናብ ቦታ፣ ካብ ስፍራ ናብ ስፍራ ብዕላማ እዩ። ኣሜን። ክዛረብ ከሎ ብዕላማ እዩ። ክሰብክ ከሎ ብዕላማ እዩ። ክምህር ከሎ ብዕላማ እዩ። ካብ ቦታ ናብ ቦታ ክንቀሳቐስ ከሎ ብምንታይ? ብዕላማ እዩ። ስቕ ኢሉ ከም ዕድለይ፣ ከም ወዝቢ ኣይኮነን ዝንቀሳቐስ ነይሩ። ኖ፣ ብዕላማ። ብዕላማ ተረዲእዎ፣ ብዕላማ። ስለዚ የሱስ እንታይ ኢልዎም? ስለዚ እየ፣ ንዚ እየ ዝተለኣኩ ኢልዎም። ተልእኾ ኣሎኒ፣ ተልእኾይ ድማ እናፈጸምኩ እየ ዝብሎም ዘሎ። ሕጂ ተልእኾ ምቕባልን ተልእኾ ምፍጻምን በበይኑ እዩ። ክልቲኡ ፈላሊና ንርኣዮ። ተልእኾ ምቕባልን ተልእኾኻ ምፍጻምን። ኩላትና ኣመንቲ ተልእኾ ተዋሂብና ኢልና። ማቴዎስ 28:18 ዘንበብናዮ። እንታይ ዝብል ተልእኾ? ኪዱ። ኪዱ ዝብል። ኪዱ ወንጌል መንግስቲ ኣምላኽ ንፍጥረት ኣበስሩ። ኪዱ ወንጌል መንግስቲ ኣምላኽ ነህዛብ ኣበስሩ። ኪዱ ኣብታ ዝጸልመተት ዓለም ብርሃን ኩኑ ዝብል ተልእኾ ተዋሂብና እዩ። ክንደየናይ ኢና ነተግብሮ ዘለና ግን ካልእ ሕቶ እዩ። ሕጂ እዚ ሕጂ ካልእ ሕቶ እዩ። ተልእኾ ተቐቢልካ ማለት ኣተግቢርካዮ ማለት ኣይኮነን። ተልእኾ ኣለካ ማለት ሲ ኣተግቢርካዮ ኢኻ ማለት ኣይኮነን። ሕጂ ኣብኡ ኢና እንታይ ክንገብር ዘለና? ፈላሊና ክንሪኦ ዘለና። ክንደይ እየ ዘተግብሮ ዘለኹ? ብምንታይ ኢና ነተግብሮ ኢልና? ብህይወትና፣ ብግዜና፣ ብገንዘብና፣ ብተዋህበና ጸጋ፣ ብተዋህበና ኣገልግሎት፣ ብዝተፈላለየ ነገር ተጊህና ንመንግስቲ ኣምላኽ ኢልና እንገብሮ ዘበለ ኩሉ ብዕላማ ክንገብሮ ከለና ተልእኾና እናፈጸምና ኢና ማለት እዩ። ተልእኾ ከም ዘለዎም ሰባት ከኣ ኣብ ምድሪ ንነብር ንመላለስ ኣለና ማለት እዩ። ስለዚ እየ እተለኣኩ እሞ ንኻልኦት ዓድታት ድማ ብስራት መንግስቲ ኣምላኽ ክሰብከለን ይግብኣኒ እዩ በሎም። ሪኢኹም? የሱስ ክርስቶስ ሲ ንዚ እየ ተላኢኸ። ስለዚ ንኻልኦት ዓድታት እውን ብስራት መንግስቲ ኣምላኽ እንታይ ክገብረለን? ክሰብከለን ይግብኣኒ እዩ። እምበርከ ኪዱ፣ ኪዱ እዩ እቲ ተልእኾ። እቲ ተልእኾ እንታይ? ኪዱ እዩ። ስለዚ ቤተ ክርስቲያን እግሪ ወንጌል ዘለዋ እንታይ ትገብር እያ ኢልና? እትኸይድ እምበር ሓደ ዝኾነ ይኹን ሕብረት ፈጢራ እናጣቕዐት፣ ሃሌሉያ፣ ፕሬዝ ጋድ እናበለት ጥራይ እትነብር ኣይኮነትን። ኣይኮነትን። ኮሚኒቲ ፈጢርና ጥራይሲ ንሕና እንጆይ እናገበርናዮ፣ ንዓና ድማ ሆስፒታሊቲ እናተገበረልና ክንነብር ጥራይ ኣይኮነን ፍቓድ ኣምላኽ። ተልእኾ ኣሎና። የሱስ ክርስቶስ ጎይታ እዩ። ተልእኾ ኣሎና። ብዙሕ ግዜ ሰብ ጸገሙ እንታይ እዩ? ሆስፒታሊቲ ክግበረሉ ጥራይ እዩ ዝደሊ። በቃ እንታይ ይኸውን ኣሎ ማለት እዩ? ንሱ ተጸባዪ፣ ካልኦት ድማ ንዕኡ እንታይ ዝገብርዎ? ዝኣልይዎ። እሞ መዓስ ኢኻ ደኣ ንስኻኸ ብጊደኻ ሕድሪ ወንጌል ከተብጽሕ ክትሰርሕ? መዓስ? ኣብ ጎይታ ዝገበርናዮ ዓመታት እሞ ንዘክሮ። ኣነ ይሕፍረኒ እዩ። ብጣዕሚ እዩ ዘሕፍረኒ። ናይ ሓቂ ኣብ ቅድሚ ኣምላኽ ብዙሕ ሕቶታት ኣብ ውሽጠይ ኣለኒ ዘይተመለሰ። ዘይተመለሰ። ገና መልሲ ዝደልየሉ ማለት እዩ። ክንዲ እቲ ዓመታት ዝገበርናዮ ኣብ ኣምላኽ ንድሕሪት እናተጎተትና ክንከይድ ከለና፣ ክንዲ እናወሰኽና ንኸይድ፣ እናዓበና ንኸይድ፣ እናንጸባረቕና ንኸይድ፣ እናተጎተትና ክንከይድ ከለና ይሕፍር። ብጣዕሚ፣ ብጣዕሚ ዘሕፍር እዩ። ኣብ ቅድሚ ኣምላኽ ይሕፍር፣ ኣብ ቅድሚ ህዝቢ ኣምላኽ ይሕፍር፣ ኣብ ቅድሚ ወለዶ ይሕፍር። ኣበይ ከ ዘይሕፍረካ? ስለዚ ዓመታት፣ ዓሰርተታት ዓመታት ኣብ ቤት እግዚኣብሔር ጌርና ናይ ህይወትና ፍረ፣ ኮፍ ኢልና ክንጽሕፎ ከነሰላስሎ ከለና፣ ቀሊል ቻሌንጅ ይኮን። I don't know ንዓኻትኩም maybe ቻሌንጅ ይኮነኩም ንኸውን፣ ቀሊል ይኸውን። ንዓይ ግን ናይ ልቢ እየ ዝነግረኩም ዘለኹ። ቻሌንጅ ንኣምላኽ እንታይ ጌርናሉ? ንመንግስቲ ኣምላኽ እንታይ ጌርና? ብህይወትና ዝተጸልዉ ሰባት ኣለዉ ዶ? ብህይወትና ዝደሓኑ ሰባት ኣለዉ ዶ? ብህይወትና ንመንፈሳዊ ነገር፣ ንጽቡቕ ነገር ዝተጸልዉ ኣለዉ ዶ? ኣብ መንግስቲ ኣምላኽ ዝጠቅም ነገር ጌርና ዶ? ጽባሕ ንጎ ኣብ መንበር ፍርዲ ክርስቶስ ክንቀርብ ከለናስ ካብቶም ዝምጎሱ ሰባት ዲና? ኣጠያየቐይ እንድሕር ሓቲትካዮ ንህይወትካ። ኣነ ገና ዘይዓገብኩሉ ነገር ኣብ ውሽጠይ መሊኡ ኣሎ። መሊኡ፣ መሊኡ። ኩሉ ሻዕ ሓላፍነትካ ምዝካር ጽቡቕ እንዲ ኣይኮን? ሓላፍነትን ምውሳድ ንምንታይ ኢና ንጸልኦ? ኦኬ፣ ብባህርያዊ ሓደ ናይ ሰብ ነገር እንታይ ኣሎ? ሰብ መብዛሕትኡ ሓላፍነት ክወስድ እንታይ ኣይገብርን? ኣይፈቱን እዩ። ንምንታይ እዩ ሓላፍነት ክወስድ ዘይፈቱ ሰብ? ሓላፍነትስ እንታይ ስለ ዝገብረካ? ተጠያቂ ስለ ዝገብረካ እዩ። ሓላፍነት ተጠያቂ ገብረካ እዩ። ኦኬ፣ ስለዚ ግን ፈቲና ጸሊእና ክነግረኩም፣ ፈቲና ጸሊእና ኣብ ህይወት ሓላፍነት ዘይንወስድ ሰባት እንድሕር ኮይንና ዝለመስና ሰባት ኢና ክንከውን። ናይ ግድን ኢኻ ሓላፍነት ክትወስድ። ክትመሃር ከለኻ ናይ ቤት ትምህርቲ ሓላፍነት ክትገብር ኣለካ፣ ትወስድ ኣለኪ ኣይኮነ? ኣብ ቤት ትምህርቲ ከይድካ ሓላፍነት ናይ ቤት ትምህርቲ እንድሕር ዘይወሲድኪ ሰጉኺ። ስለዚ በዘይ ሓላፍነት ህይወት ኣይንበርን። ኣብ ስራሕ ቦታ ከይድካ ናይ ስራሕ ሓላፍነት ተዘይወሲድካ እሰጉኻ። በቃ ተወዲኡ። እሰጉኻ። ስለዚ ህይወት በዘይ ሓላፍነት እያ ኢልኩም ድሕር ትሓስቡ ኾንኩም፣ ፈጺምናሲ፣ ፈጺምካሲ፣ እዚ ፕራክቲካል ዘይኮነ ነገር እዩ ማለት እዩ። ሓዳር ተዘይገበርና ናይዛ ገዛእ ርእስና ሓላፍነት ኣላትና። ክትነብር ትኾንካ ናይ ገዛእ ርእስኻ ሓላፍነት ክትወስድ ኣለካ። ቤተሰብ ተመስሪትካ ናይ ቤተሰብ ሓላፍነት ክትወስድ ኣለካ። ቆልዑ ተለውኻ ናይ ቆልዑ ሓላፍነት ክትወስድ ኣለካ። ህይወት በዘይ ሓላፍነትሲ ኣይኮነትን። ሰብ ግን ኩሉ ሻዕ ካብ ሓላፍነት ክሃድም እዩ ዝደሊ። ኣነ ሓላፍነት ክወስድ ኣይደልን እየ ኣነ እብል ሰብ። ወይ እሞ ኣይነብርን እየ በለኒ። ብዓለምሲ ኣይነብርን እየ ዘለኹ ኢኻ ትብል ዘለኻ። ኣይነብርን እየ ኢኻ ትብል ዘለኻ። ኣነ ምስ ሰብ ክተናኸፍ ስለ ዘይደሊ፣ ጨለ ዘረባ። ጽቡቕ። እሞ ንሕና ክንተናኸፍ ኢና ንደሊ ምስ ሰብ ማለት እዩ። መንፈሳዊነት፣ ዓቢ መንፈሳዊነት እዩ ዝመስለና ገሌና ሕጂ። ምስ ሰብ ክተናኸፍ ስለ ዘይደሊሲ ብርሑቕ፣ በቃ፣ ብርሑቕ እየ ዝኸይድ ኣነ። በይኑ ጎዩስ ቀዳማይ ዝወጸ ኣሎ ድዩ? ኣሎ? ከምኡ ሰሚዕኹም ትፈልጡ ዶ? በይኑ ጎዩስ እንታይ ዝወጸ? ቀዳማይ ዝወጸ ኣሎ? የለ። ቀዳማይ ከም ዝወጻኻ ትፍለጥ መጓይይቲ ተለውኻ እዩ። መጓይይቲ ተልዮምኻ ኢኻ ከም ዝሰዓርካን ከም ተሰዓርካን ዝፍለጥ መጓይይቲ ተልዮምኻ ጥራይ። ኢየሱስ ጎይታ እዩ። ህይወት ከምዚ ስቕ ኢልና ዘየለ ነገር፣ ዘየለ ፍልስፍና ኣምጺና ንእምሮና እናኣመንና ለሚስና ኣይንንበር። ሓሳብ ኣምላኽ ፈጺምና ክንሓልፍ እዩ ፍቓድ ኣምላኽ። እዚ እንታይ ኢና ንብል ዘለና መወዳእትኡ? ኣብ ኩሉ ነገር ሓላፍነት እንድሕር ንወስድ ኮይንና፣ እዋ፣ ናይ ህይወትን ናይ ሞትን ናይ መንግስቲ ኣምላኽ ጉዳይ እሞ ንነፍሲ ወከፍና ድማ ሕድሪ ዝተዋህበና ዋይ ሓላፍነት ዘይንወስደሉ። እሞ ኸዓ ዘጠይቕ ኸዓ ኢለኩም እየ። ዝሕትት እዩ። እታ ተዋሃብካያ መክሊት ኣብ ቅድሚ ኣምላክ ክትሕተተላ ኢኻ። እቲ ሓላፍነት ክወስድ ዘይደለየ ሰብኣይ እንታይ ድዩ ገይርዋ ጸኒሑ? ቀቢርዋ። ክተናኸፍ ኣይደሊን ኣነ፣ ባንኪ ከይደ ከሽርፍ ኣይደሊ፣ ክሽቅጥ ኣይደሊ፣ ዕዳጋ ክኸይድ ኣይደሊ፣ ክዛረብ ኣይደሊ፣ ዘረብኦም ክሰምዕ ኣይደሊ። ስለዚ ቀቢረሉ ክጸንሕ እየ፣ ምስ መጸ ኸዓ፣ እዚ ስማርት መስል ኣይኮነን። ሓደ ሓደ ግዜ ልዕሊ ኩሉ ሰብ ስማርት እዩ ዝመስለና። በቃ ኢንተሊጀንት ዝኾንና ዓይነት ተራቐቕና። ብናይ ሰብ ሓሳብ እኮ እዚ ሰብ እዚ ሲ በቃ ወዲእዎ እዩ። ከምኡስ ለባም ዘሎ ይመስሎም። ኣብ ቅድሚ ኣምላኽ፣ ኣምላኽ ጎይታ ምስ መጸ እንታይ ኢልዎ? ሃካይ ሰነፍ ባርያ ኢዱን እግሩን ኣሲርኩምስ ደርቢሎ ኢልዎም። መንጥልዎ፣ እቲ ዝሃብክዎ ከማን የጣዓሰኒ ኣሎ። መንጢልኩምስ ነቲ ዘለዎ ሃብዎ ኢሉ። መጻኢ ህይወትና ሕጂ ኢና ንውስኖ ንሕና። ሕጂ እዚ እንገብሮ ዘለና ህይወትሲ ኣብቲ ዓመታትና ሓሊፉ ክጸንሓና እዩ። ስለዚ ህይወት ኣጸቢቕካ ክትጥንቀቐሉ ብጣዕሚ ኣገዳሲ እዩ። ኣይኮን? መንግስቲ ኣምላኽሲ ሲረስ ዝኾነ ነገር ከም ዝኾነ ጌርና ንውሰድ። ኣሜን። እ? ከምዚ ንጻወት ኣይኮንናን ዘለና። ቸርች ቸርች፣ ገዛ ገዛ፣ ገለ ዓይነትሲ ንጻወት ኣይኮንናን ዘለና። ናይ ክድሕኑን ክጠፍኡን ህይወት ኣብ ኢድና እዩ ዘሎ። ናይ ሰባት ጽባሕ ንጎስ ብናይ ሰብ ደም ኢኻ ክትሕተት። ናይ ህይወት ጉዳይ። ሰባት ንናይ ዘለዓለም ክብሪ ድዮም ክኸዱ፣ ንናይ ዘለዓለም መቕጻዕትሲ? እቲ ናትና ኣበርክቶስ ግደ ኣለዎ። ንምንታይ? ተጊህና ብህይወትና፣ ብጸጋና፣ ብገንዘብና፣ ብንብረትና ንወንጌል መንግስቲ ኣምላኽ እንበቅዕ ሰባት እንድሕር ኮይንና፣ ኣብ መንግስቲ ኣምላኽ ኣበርክቶ ጌርና ኣለና። የሱስ ጎይታ እዩ። ስለዚ ሰባት ክድሕኑ እዮም። ኣበርክቶ ጌርና ኣለና። ናይቲ ኣኽሊል፣ ናይቲ ሽልማት፣ ናይቲ ዓስቢ ድማ ተማቐልቲ ክንከውን ኢና ማለት እዩ። እዚ ኩሉ ሓላፍነት ወሲድና ተዘይጌርናዮ ኸዓ፣ ብኡ መጠን ናይቶም ዝጠፍኡ ሰባት ተሓተትቲ ክንከውን ኢና። ከምዚ ኢልኩም ኣይትሕሰቡ፣ በዓል ክስቶ በዓል ክስቶ እዮም ክሕተቱ። ኣነ እኳ ኢደይን እግረይን ኣጣሚረ ኣብታ ቸርች ስቕ ኢለ እናማዕደኹ እመላለስ ስለ ዝነበርኩሲ ዝሓተኒ የለን ኢልኩም ኣይትሕሰቡ። በታ ተቐበልካያ ንስኻ እውን ክትሕተት ኢኻ። በታ ተቐበልክያ ንስኺ እውን ክትሕተት ኢኺ። ፍሉያት ኣገልገልቲ ጥራይ ስለ ናይ ወንጌል ሕድሪ ዝሕተቱ ከይመስለኩም። ነፍሲ ወከፍና እዩ ዝብል። ይዕበ፣ ይንኣስ፣ ይብዛሕ፣ ይውሓድ፣ ዝተቐበልናዮ መኽሊትን ጸጋን ኣሎ። ኣምላኽ ብዘይሃበካ ኣይሓተካን። ንዓይ 10 ተይብኒ ብ10 ይሓተኒ። ንዓኻ ኸ ሓደ ተይብካ በታ ሓንቲ ግን ከም ዝሓተካ ግን ርግጸኛ ኩን። ሓደ ብ10 ክሕተት ከሎ ንስኻ ግን በታ ተቐበልካያ ዋላ ሓንቲ ትኹን ብኣ ግን ከም ትሕተት ግን ርግጸኛ ክትከውን ኣለካ። ካብ ሓላፍነት ወጻኢ ማንም ሰብ ክኸውን ኣይክእልን እዩ ኣብ መንግስቲ ኣምላኽ። ስለዚ የሱስ ክርስቶስ እንታይ ኢሉ? ኣነ ስለዚ እየ እንታይ ዝገበርኩ? ዝተለኣኩ። ተልእኾ ምውሃብ ካልእ እዩ፣ ተልእኾ ከዓ እንታይ ምግባር? ምፍጻም ካልእ። ሕጂ ኣብ ምንታይ ኢና ንዛረብ ዘለና? ኣብቲ ፕራክቲካል ኢና ንዛረብ ዘለና። ኣብቲ ተልእኾኻ እንታይ ምግባር? ምፍጻም። ብዙሕ ግዜ ተልእኾ ከም ዘለና ንፈልጦ ኢና። እምበር ከዚ 20 ዓመት ተጌርኩም ኣብ ቤት ኣምላኽ 20 ዓመት ሰሚዕኩም ኣሎ። 10 ዓመት ተጌርኩም እዚኣ ወንጌል ማቴዎስ 28 ኣብ ገዛና ከማን ጠቂዕናዮ ንኸውን። ቬሪ ሲምፕል። እዚ ክንድቲ ኣብ ጎይታ ዝገበርናዮ ዝሰማዕናዮ ነገር እዩ። ሓድሽ ንምግላጽ ኣይኮንኩን ሕጂ ኣነ ዝዛረብ ዘለኹ። ከምኡ ድዩ? ኣይኮነን። ግን ኣበይ ዘሎ እቲ ቁም ነገር? ነቲ ዝፈለጥካዮ ሲ ትገብሮ ዶ ኣለኻ ተተባሂሉ ግን ኣብዚኣ ሕጂ ግን ኣጠያየቒት እያ። ኣጠያየቒት እያ። መንፈስና ከነነቓቕሖ ኣለና። የሱስ ጎይታ እዩ። ስቕ ኢሉ እናደኸመ፣ እናደቀሰ፣ እናመትና ገለ እናኸና ከለና ሲ ከም ጽቡቕ ዘለና ዓይነት ኮይንና ሲ ክንከይድ ንርእስና ከነዳናግሮ፣ ንርእስና ክንጥብሮ፣ ንኻልኦት ከነዳናግሮም ክንጥብሮም ጽቡቕ ኣይኮነን። ርእስኻ ቻሌንጅ ብዝገበርካዮ ቁጽሪ ግን እናሓየልካ ኢኻ ትኸይድ። ኣሜን። እንታይ እንዳኾንካ ትኸይድ? እናሓየልካ፣ እናወሰካ፣ ነቲ ኣብ ድሕረይ ዘሎ እናረሳዕኹ ናብቲ ኣብ ቅድመይ ዘሎ ድማ እናተመጣጠርኩ ናብቲ ዓስቢ ዓወት ብክርስቶስ የሱስ እንታይ ይገብር ኣለኹ? ይጎይ ኣለኹ ኢሉ የሱስ ክርስቶስ ጎይታ እዩ። በቃ ጉያኻ እዩ ዘፋጥን፣ ጉያኻ፣ ጉያኻ እዩ ዘፋጥን። ነጊረኩም እየ ዝሓለፈ እዋን፣ ምሕላፍና ኣይተርፈናን። ያው እዚ ርግጸኛ ኩኑ፣ ክትከዱ ኢኹም ንሃገር ሰማይ። እንታይ ዝእውጀልና ዘሎ ትብሉ ትህልዉ። ያው ፍለጡ። ያ። ማንም ሰብ ኣብዛ ምድሪ 1000 ዓመት ዝነብር የለን። ክንሰምዖ ዘይንደሊ ነገር የስማዓኩም ኣለኹ ኣይኮን? እ? ዋይ ዋይ ክንደይ መደብ ከለኒ እባ ገለ ትብሉ ኣለኹም ገሊኹም። እግዚኣብሔር መደቡ እዩ ዘገድሶ። እ? መደብካ ኣይኮነን እግዚኣብሔር ዘገድሶ፣ እ? መደቡ እዩ። ብዕላማ ትነብር ኣለኻ ዶ? ብዕላማ ዝምራሕ ህይወት ኣለካ ዶ? ብዕላማ ትነብር ኣለኻ ዶ? ስለዚ እቲ ኣምላኽ ዝበለና ነገር ከይገበርና ከይንሓልፍ ኢና ክንጓየ ዘለና እኮ። የርክበሉ፣ እዚ ምስ ገበርኩ፣ ከምዚ ምስ ገበርኩ፣ መሰበልኩ፣ ደሓር ከምዚ ምስ ገበርኩ፣ ፕላናት እዩ ዝበካ ሰይጣን። ደይውዳእ ፕላናት። እስከ ኮፍ ኢልኩም ንድሕሪት ተመሊስኩም እስከ ትጸብጽቡ ብህይወትኩም። እዚ ምስ ገበርኩስ ከምዚ ክገብር እየ ዝበልኩሞ ንኣምላኽ ጌርኩሞ ዶ ይገበርኩሞ? ኣነ ይምልሰልኩም እየ፣ ነፍሲ ወከፍና ንመልስ። ሕጂ ኸኣ ከማኣ እያ። ትማሊ ተዘይጌርካዮ ሕጂ እውን ኣይትገብሮን ኢኻ። እታ መዓልቲ ምድሓን ግን ሕጂ እያ። ንሰብ ተዋህበቶ መዓልቲ ግን ሕጂ እያ። ሎሚ ክንገብሮ ዝግብኣና መዓስ ኢና ክንገብሮ ዘለና? ሎሚ። ሎሚ ክትጽሊ ተለካ መዓስ ኢኻ ትጽሊ? ሎሚ። ሎሚ ቃል ኣምላክ ከተንብብ ተለካ መዓስ ኢኻ ቃል ኣምላክ ተንብብ? ሎሚ። ሎሚ ክትምስክር ተሊካ መዓስ ኢኻ ትምስክር? ሎሚ። ሎሚ ከተገልግል ተሊካ መዓስ ኢኻ ተገልግል? ሎሚ። በቃ ሎሚ። ናይ ኣምላኽ ግዜ መዓስ እዩ? ሎሚ። ሎሚ። ኢየሱስ ጎይታ እዩ። ሰይጣን ከኣ እንታይ ዝብለካ? ጽባሕ። ጽባሕ። ጽባሕ ምስ ኮነት ከኣ እንታይ ብለካ? ጽባሕ። ጽባሕ ምስ ኮነት ድማ እንታይ? ጽባሕ። ደሓር ተመሊስካ ተረኣኻዮ ህይወትካ በዘይ ፍረ እንታይ ይኸውን? ይውዳእ ማለት እዩ። ይዕበ፣ ይንኣስ። እ? እታ ተዋህበትካ ኢኻ ትገብር። ሕጂ ኣምላኽ ዘይሃበና ነገር እንታይ ይገብረናን ኢልና ኣለና? ኣይሓተናን። ዘይሃበካ እግዚኣብሔር ኣይጥይቐካን። ልዕሊ ዓቕምኻ፣ እ? ልዕሊ ዓቕምኻ ኣይጥይቐካን። ልዕሊ ዓቕምኻ ሲ ኣይጥይቐካን። ሕጂ ሲ ኣፍጋኒስታን ከይድካስ ንምንታይ ወንጌል ዘይሰበካ ኢሉ ሲ ንኹሉ ሰብ ከምኡ ኢሉስ ኣይሓተትን። ግን ከምኡ ዓይነት ጻውዓ ንዘለዎ ሰብ ግን እንታይ ይገብሮ? ይሓቶ። ሕጂ ከምዚ ልዕሊ ዓቕምና ክቢዱ ገለ ገለ ኣይኮነን እግዚኣብሔር ዝዛረበና። ክትገብራ ትኽእል ነገር ግን ኣብ ኢድካ ግን ኣላ። እሳ ተዘይጌርካያ ግን ዓባይ ስንፍና እያ። ያ ዓባይ ስንፍና እያ። ስለ ወንጌል፣ ኦኬ፣ ክንስውኦ ዝግብኣና ነገር ኣሎ ዶ የለን? ወይስ ተረፍና ጥራይ ኣምላክ ክቕበል ዘለዎ? ተረፍ ድቃስና፣ ተረፍ ግዜና፣ ተረፍ ገንዘብና፣ ተረፍ ሓይልና፣ ተረፍ ስራሕና፣ ተረፍ ትምህርትና፣ ተተረፉ ኣኪብና ዲና ንኣምላክ ከነምጻሉ ዘለና? ወይስ ንኣምላክ ዝግብኦ ኣሎ እዩ? ኦኬ፣ ናይ ኣምላክ እንታይ እዩ? በኹራት። ኣምላክ እንታይ ኢሉ? በኹሪ ወድኻ፣ በኹሪ ገንዘብካ፣ በኹሪ ሓይልኻ፣ በኹሪ ባጊዕኻ፣ በኹሪ ፍሬኻ ናባይ ኣምጻዮ ኢሉ እግዚኣብሔር ከኣ። በኹሪ ናይ መን እዩ? በኹሪ እንታይ ማለት እዩ? ቀዳማይ ናይ ሓይልኻ ማለት እዩ። ቀዳማይ ናይ ሓይልኻስ ናይ መን ተቐደሰ እዩ? ንእግዚኣብሔር። እግዚኣብሔር ተረፍካ ኣይቅበልን። ኪድ ንምስሌነኻ ሃቦ እዩ ዝብለካ። ምስሌነኻ ተተቐቢልካስ ኪድ ሃቦ፣ ሓንካስ ቆራጽ ኣምጺኻ ሃቦ፣ መጎስ ተረኺብካ ኣብ ቅድሚኡ ክትርኢ ኢኻ፣ ሽዑ ናባይ ኣምጽኣ ኢሉ እግዚኣብሔር። ጎይታ ህይወቱ ካብ ሃበና፣ ህይወቱ ደሙ እዩ እኮ ኣፍሲስልና። ህይወቱ ደሙ ሲ ኣፍሲስልና። ስሌናስ ኣብ መስቀል ሲ ተሓምሽሹ፣ ንሕና ሲኦል ከይንኸይድ። ዋ፣ ነዚ ከምዚ ዝገበረልካ በዓል ውዕለት ናይ ፍቕሪ ሞሳ ይግብኦ እንድዩ? እግብኦ ዶ? ግዜኻ ተሃብካዮ ስበዝሖ፣ ገንዘብካ ተሃብካዮ ስበዝሖ፣ ዝሃበካ ጸጋ ንዕኡ ተኾነ ስበዝሖ ኣይመስለንን። ዝበዝሖ ይመስለኒ። ገዛእ ርእስና ከምዚ ጌርና ኣባራቲዕና ኣተሳሲእና ተሪፍኒ ዘሎ ዘመን ናብ ዝብል ክንመጽእ ኣለና። ሕጂ የሱስ ጎይታ እዩ። ኣሜን። ዝሓለፈ እንታይ ኮይኑ ሓሊፉ እዩ። ግን እንታይ ኢና ክንብል ሕጂ? ተሪፍኒ ዘሎ ዘመን ንፍቓድ ኣምላኽ እምበር ንፍትወት ሰብ ኣይነብርን እየ። ንፍትወተይ፣ ንፍትወት ሰብ፣ ንፍትወት ዓለም፣ ንፍትወት ምድሪ ኣይነብርን እየ። ተሪፍኒ ዘሎ ዘመን ግን ንፍቓድ ኣምላኽ። ካብኡ ዝዓቢ ሽልማትን ክብርን የለን ኣሕዋተይ። ግብሪ ሃዋርያት ምዕራፍ 10 ቁጽሪ 38 ከነንብብ ኢና። ከምዚ ይብል፣ ማለት ብዛዕባ የሱስ በዓል ናዝሬት፣ ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ፣ ኣምላኽ ምስኡ ስለ ዝኾነ እናዞረ ጽቡቕ ከም ዝገበረ፣ ነቶም ሰይጣን ዝሰዓሮም ኩሎም ከኣ ከም ዘሕወየ ንስኻትኩም ትፈልጡ ኢኹም። ኣሜን ዶ? የሱስ በዓል ናዝሬትሲ ኣምላኽ ብመንፈስ ቅዱስን ሓይልን እንታይ ገይርዎ ኢልና? ቀቢእዎ። ቅብኣት ማለት እንታይ ማለት እዩ? ቅብኣት ማለት ናይ ኣምላኽ መለኮታዊ ሓይሊ ወይ ከዓ ናይ ኣምላኽ መለኮታዊ ክእለት ወይ ከዓ ናይ ኣምላኽ መለኮታዊ ብቕዓት ኣብ ህይወት ሰብ ክግለጽ ከሎ ማለት ቅብኣት ዝበሃል። ቅብኣት ናይ ኣምላኽ መለኮታዊ ሓይሊ ኣብ ህይወት ሰብ ክግለጽ ከሎ ማለት እዩ። ስለዚ ናይ ኣምላኽ መጽሓፍ ቅዱስ እግዚኣብሔር ድማ ንዳዊት እንታይ ገበሮ ይብል? ቀብኦ ይብል። ስለዚ እንታይ ማለት እዩ? ናይ ኣምላኽ መለኮታዊ ሓይሊ ኣብ ህይወቱ እንታይ ኮይኑ? ተገሊጹ። ስለዚ እቲ ንእሽተይ ዝመስል ዳዊት ነቲ ዓቢ ዝመስል ጉልያድ ብሓንቲ ንእሽተይ ወንጭፍን እምንን ገይሩ እንታይ ገይርዎ? ቀቲልዎ። ንምንታይ? ናይ ኣምላኽ መለኮታዊ ቅብኣት ኣብ ልዕሊኡ ስለ ዝመጸ ማለት እዩ። ሳምሶም ከኣ እግዚኣብሔር ቀብኦ ይብል። ስለዚ ነቲ ዓቢ ዝመስል ሽደን ኣንበሳ ከም ንማሕስእ ገይሩ ሰላሊዕዎ ይብል። ናይ ኣምላኽ ክእለትን ብቕዓትን ኣብ ልዕሊኡ ተገሊጹ ማለት እዩ። ስለዚ ቅብኣት ማለት እሱ ማለት እዩ። ኦኬ። ቅብኣት ግን ንምንታይ እዩ ዝመጽእ? እዚኣ ሕጂ ልቦና ጌርና ነስተውዕል። ተቐቢኣ፣ እዋይ ቅብኣት ዘለዋ መዕለሊ ቡን ንኸምኡ ድዩ ዝመጽእ ቅብኣት? እው ቅብኣት ዘለዎ፣ እዋይ ክሰብክ ከሎ እንተትርእይዎ፣ እው ንኽብሉ ሰባት። እስከ ህድእ ኢልና ንሕሰብ። ቅብኣትሲ ኣምላኽ ዝቐብኣካስ ንምንታይ? ቅብኣት በዘይ ተልእኾ ኣይመጽን። ቅብኣት ክወሃበካን ጸጋ ክወሃበካን ምስኡ ድማ ተልእኾን ሓላፍነትን ክወሃበካ ሓደ እዩ። ክትሕተተሉ ኢኻ። ሰይጣን ብዙሕ ግዜ ንቅብኣት ዝሃርሞ ብምንታይ መሲልኩም? ሰብ እዩ ዘልዕለልካ። ብዛዕባ ቅብኣትካ ጥራይ ዝዛረቡ፣ ብዛዕባ ጸጋኻ ጥራይ ዝዛረቡ ሰባት የልዕለልካ። ድውድሱኻ። እዋይ ክረኽቡኹም ከለዉ፣ እዋይ ስኻ እኮ ክትባርኸኒ፣ ክትጽሊ ከለኻ፣ እዋይ ክትዝምር ከለኻ፣ እዋይ ክትሰብክ ከለኻ፣ በቃ፣ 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 በቃ። ጽቡቕ እንዲ እቲ ክስታይ፣ እቲ ምብርታዕ ኣይኮንኩን ሕጂ ኣነ ዝጸልኦ ዘለኹ። ንዑ ኣይኮንኩን ዝዛረብ ዘለኹ። ንባራታዕ ንሕድሕድናስ ፍቓድ ኣምላኽ እዩ። ግን ንዚኣ ዕላማ እዚኣ ጥራይ እንድሕር ኮይና ግን ብኻ ተሪፍካ። ንኸምዚኣ ዕላማ በቃ ተወዲኣ። ዳጠብጠቡና ክነብሩ ሰባት ጥራይ ተተዋሂብና ብኻ ተሪፍና። ቅብኣት ንምንታይ እዩ ዝመጽእ ተልና? ንስራሕ እዩ ዝመጽእ። ንስራሕ። ጸጋ ኣምላኽ ንኾንቱ ከይትቕበሉ፣ መዓይቲ ኣምላኽ ኮይንና ንምዕደኩም ኣሎና። ዝኾነ ይኹን ዓይነት ጸጋ፣ ዝኾነ ይኹን ዓይነት ቅብኣት፣ ዝኾነ ይኹን ዓይነት መንፈሳዊ ይኹን ናቹራል ጊፍት እግዚኣብሔር ኣባኻ እንድሕር ኣቐሚጡ ኣብ መንግስቱ ዘይውዕል እንድሕር ኮይኑ ብጣዕሚ ዝሕዝን እዩ፣ ክትጥየቐሉ ኢኻ። ዋላ ናቹራል ጊፍት እየ ዝብለኩም፣ ዋላ ናቹራል ጊፍት እግዚኣብሔር ዝሃበኩም፣ ተፈጥራዊ ህያብ ዝሃበኩም ንመንግስቱ ዘይውዕል ተኮይኑ ተዓብስ፣ ተዓብስ። እቲ ብዓቢኡ ዝዓበየ ስእሊ ኣብ ምድሪ ንሕና ከም ኣመንቲ ከም ቅዱሳን ምንባርና እኮ ንፍቓድ ኣምላክ ክንነብር እዩ። ኣሜን ዶ? ንዕኡ ክንነብር እዩ። ቀቢእዎ ምስ በለ እዚ ስራሕ እዚ ንረኣይ ሕጂ ኣብ የሱስ ክርስቶስ እቲ ቅብኣት እንታይ ገይሩ? ኣብ የሱስ ክርስቶስ እቲ ቅብኣት እንታይ ገይሩ? ኣምላኽ ምስኡ ስለ ዝኾነ እናዘረ ጽቡቕ ከም ዝገበረ የሱስ ክርስቶስ ጎይታ ኣብ ስራሕ ኣውዒልዎ ዶ? ነቲ ቅብኣት ኣብ ስራሕ ኣውዒልዎ ዶ? ኣውዒልዎ። እናዘረ እንታይ ገይሩሉ ኢልና? ጽቡቕ ገይሩሉ፣ ሕማቕ ገይሩሉ ይበለን። ነቲ ቅብኣትሲ ኣብ ዘይከውን ቦታ ኣውዒልዎ፣ ሕማቕ ገይሩ ኣይበለን። ቅብኣት ኣብ ዘይከውን ቦታ ከተውዕሎ ትኽእል ኢኻ። ቅብኣት ኩሉ ኣብ ጽቡቕ ቦታ ውዕል ማለት ኣይኮነን። ቅብኣት ኣብ ዘይከውን ቦታ እውን ውዕል እዩ። የሱስ ግን ንተዋህቦ ጸጋ፣ ንተዋህቦ ቅብኣት ጽቡቕ እናገበረ፣ ጽቡቕ እናሰርሐ ማለት የሱስ ጎይታ፣ ኣሜን። ጽቡቕ እናገበረ ይብል። ንጽቡቕ ነገር እዩ ተጠቂሙሉ። ነቶም ሰይጣን ዝሰዓሮም ኩሎም ከም ዘሕወየ ንስኻትኩም ትፈልጡ ኢኹም። ነቶም ሰይጣን ዝሰዓሮምስ እንታይ ገይርዎም? ይሕውይዎም። ኢየሱስ ጎይታ እዩ። ፈቲሕዎም፣ ነፃ ኣውፂዎም፣ ካብ ጸልማት ናብ ብርሃን፣ ካብ ሞት ናብ ህይወት፣ ካብ መርገም ናብ በረኸት ከም ዝሰጋገሩ ገይርዎም። እቲ ቅብኣት ኣብ ስራሕ ውዒሉ ዶ ይወዓለን? ውዒሉ። ስለዚ የሱስ ክርስቶስ ብተልእኾ እየ መፂአ ኢሉ፣ ንዚ እየ ተላኢኸ ኢሉ፣ ዝተዋህቦ ቅብኣት ሒዙ ድማ ፈቐዶ ከተማታትን ዓድታትን እንታይ ይገብር ነይሩ? ይዘውር ነይሩ። ነቲ ዝተዋህቦ ቅብኣት ድማ ኣብ ስራሕ እንታይ ገይርዎ? ኣውዒልዎ። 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 ኣብ ስራሕ ኣውዒልዎ። ሕጂ ሓጎስ ናትና ከምዚ እናወሰኸ ዝኸይድ ሓደ ሓጎስ ኣብ ህይወትካ ዝውስኸሉ መገዲ እንታይ መሲልኩም? ኣምላኽ ዝሃበካ ጸጋ ብዝግባእ ከተገልግለሉ ክትጅምር ከለኻ ኣብ ህይወትካ ሓጎስ እናወሰኸ እዩ ዝኸይድ። ሓጎስ ካብ ህይወትኩም ዝርሕቀሉ ሓደ መገዲ ከዓ ክነግረኩም። ኣምላኽ ዝሃበካ ነገር ከም ዕሱው ዝዓሰወ ዒላ፣ ምንቅስቓስ ዝዓበየ ዒላ ሒዝካዮ ሱቅ ክትብል ከለኻ ሰላምካን ሓጎስካን እናርሓቀ እዩ ዝኸይድ ካባኻ። ዕረፍቲ ዘይብሉ ሰብ ዘቕበዝብዝ ሰብ ትኸውን። ሰላም ዘይብሉ፣ ዕረፍቲ ዘይብሉ፣ ዘይሕጉስ፣ ሰባት ክርኢ ከሎ ዘይሕጉስ፣ ብኣገልግሎቱ ዘይሕጉስ፣ ብናብርኡ ዘይሕጉስ፣ ብህይወቱ ዘይሕጉስ፣ ብምእታውን ብምውፅኡን ዘይሕጉስ ትኾን። ንምንታይ? ሓደ ዘይተፈጸመ ነገር ኣለካ ማለት እዩ። ኣብቲ ውሽጥኻሲ ዘይተፈጸመ ነገር ኣሎ። ኣምላኽ ዝሃበካ ነገር ክትህቦ ከለኻ፣ ኣምላኽ ዝሃበካ ነገር ክትጥቀመሉ ከለኻ፣ ኣምላኽ ዝሃበካ ነገር ክትሰርሓሉ ከለኻ ግን ብኡ መጠን ሓጎስካ እንታይ ይኸውን? ይዓቢ። እቶም ደቂ መዛሙርትሲ ኣንኳይ ኣምላኽ ዝሃቦም ነገር ተጠቂሞምሉስ ስለ ስም የሱስ ክርስቶስ ምስ ተቐጥቀጡ፣ ስለ ስም የሱስ ክርስቶስ ምስ ተጸርፉሲ እንታይ እንዳኾኑ ከይዶም ኢልና? ኢየሱስ ጎይታ እዩ። ዋይ ሓጎስና ንዓና ተሰሪቑ። ዋይ፣ ዋይ ሓጎስና ተሰሪቑ። እስኪ ኣገልጊሎምሉ ጥራይ ዘይኮነስ ተጸሪፎምሉ፣ ተወቒዖምሉ፣ ተቐጥቂጦምሉስ ስለ ስሙ ክቡራት ኮይኖም ስለ ተረኽቡ፣ ንዚ ስለ ዝበቑዓና ኢሎምሲ እናተሓጎሱ ከይዶም ይብለና። ሓሳብ ኣምላክ ክርድኣካ ከሎ እኮ ክንደይ ደስ የብል መሲሉ። ህይወት ከነስተማቕሮ ንጅምር። ንኣምላኽ ዝተወፈየ ህይወት እንድሕር ኣልየካሲ ካብኡ ዝዓቢ ሓጎስሲ የለን ክነግረኩም። ኣብ ምግልጋል ዘሎ ሓጎስ ኣነ ክገልጾ ኣይክእልን። ንኣምላኽ ኣብ ምግልጋል ዘሎ ሓጎስሲ ክገልጾ ኣይክእልን እየ ኣነ። ንኣምላኽ ከተገልግል ከለኻ፣ ንመንግስቲ ኣምላኽ ከተገልግል ከለኻ፣ ብዙሕ ግዜ እቲ እነገልግሎ ኣገልግሎታት ከምዚ ጌርና ኣይነተሓሕዞ። ብቐጥታ ምስ መን እዩ ክተሓዝ ዘለዎ? ምስ መን? ምስ እግዚኣብሔር፣ ምስ ላዕሊ እዩ ክተሓዝ ዘለዎ። ከምዚ ምስ ሰብ ቀልጢፍ፣ ብመጀመርታስ ምስ ሰብ ኣይነተሓዝ። ወይ ምስ ቤተ ክርስቲያን ወይ ምስ ሽማግለታት ወይ ምስ ኣገልገልቲ ገለገለ ኣይተተሓሓዞ። ከተገልግል ከለኻ ንመን ኢኻ ተገልግል? ነቲ ዝጸዋዓካ፣ ነቲ ተልእኾ ዝሃበካ ኣምላኽ። ኦኬ፣ ግን ብኸመይ ኢኻ ተገልግሎ ተልኩም ከኣ ንሰብ ብምግልጋል እዩ ንኣምላኽ ዝግልገል። ኣምላኽ ብንፋስ ኣይግልገልን። ኣነ ንኣምላኽ ከም ዘገልገልክዎ ኮይኑ ዝርድኣኒ ንሓወይ ከገልግሎ ከለኹ ጥራይ ተወዲኣ። እዚኣ እታ ናታ ፕራክቲካል መገዲ ትፍጸመላ፣ ተግባራዊ ትኾነላ መገዲ ንኣምላኽ ኢና ነገልግሎ። ንኣምላኽ ከነገልግሎ ከለና ግን ንሰብ እንታይ ክንገብር ከለና እዩ? ከነገልግል ከለና። ኦኬ፣ ሲምፕል መረዳእታ ክብኩም። ጎይታ የሱስ ክርስቶስ ሓደ እዋን ከምዚ ኢሉ፣ "ጠምየ ኣየብላዕኹምንን፣ ጸሚኤ ኣየስተኹምንን፣ ዓሪቐ ኣይከደንኩምንን፣ ሓዚነ ኣየጸናናዕኹምንን፣ ተኣሲረ ኣይበጻሕኩምንን" ኢልዎም። ሕጂ እንታይ ኢሎሞ? "መዓስ ርኢናካ?" ሕጂ መን እዮም ዝጽበዩ ዘለዉ? ሕጂ ሰብ ንዑ ንየሱስ። የሱስ ድማ እንታይ ኢልዎም? "ካብዞም ንኣሽቱ የሕዋተይ ንሓደ እኳ ዝገበርኩምሉስ ንዓይ" እንታይ እዩ ዝብሎም ዘሎ? "ኣነ ዝግልገል ነቶም ምሳኹም ዘለዉ ሰባት ብምግልጋል ኢኹም ንዓይ ተገልግሉኒ" እዩ ዝብሎም ዘሎ። ተዘይኮይኑ ንኣምላኽ ክነገልግለሉ ካልእ ዓይነት መገዲ የለን፣ ፈጺሙ የለን፣ የለን። ልዕሊ 22፣ 23 ዓመት ኣብ ኣገልግሎት ጸኒሐ ኣለኹ። ካልእ መገዲ ንኣምላኽ እነገልግለሉ ግን ኣነ ኣይፈልጥን እየ። ስኻትኩም ዝበጻሕኩሞ ካልእ መገዲ ተሎ ኣይደኖ፣ ኣነ ግን ኣይፈልጥን፣ ኣይበርሃለይን፣ ኣይተገልጸለይን ክሳብ ሕጂ። ንኣምላኽ የገልግሎ እየ ዝብል ሰብ ንሓዉ እንታይ ብምግባር? ብምግልጋል፣ ንሓፍቱ ብምግልጋል እዩ። ስለዚ ኣምላኽ ድማ ብሰብ ከም ነገልግሎ ክንፈልጥ ኣለና። ስለዚ እንታይ ማለት እዩ? ንዝጠፍኡ ድንጋጽ ክህልወና ከሎ፣ ንዝደኸሙ ድንጋጽ ክህልወና ከሎ፣ ንዝሓዘኑ ድንጋጽ ክህልወና ከሎ፣ ንዝተጎድኡ ድንጋጽ ክህልወና ከሎ፣ ካብቲ ናትና ህይወት ወጺና ኣብ ናይ ካልኦት ሰባት ህይወት ኣቲና ንኣምላኽ ከነገልግሎ ከለና ማለት እዩ። ኣሜን ዶ? ኣነ ምስ ሰብ ክቐርብ ኣይደሊን እየ ማለት ሲ ብርሑቕ ደኣ፣ ንሰብሲ ብርሑቕ እናበልና እንድሕር ንኸይድ ኮይንና፣ እዚ ውርዝይና ከይመስለኩም። እናመትካ ኢኻ ትመውት ኢኻ ዘለኻ። ሓደ መዓልቲ ድማ ቀብሪ ኣሎ ማለት። እዚ መንፈሳዊ ሞት፣ መንፈሳዊ ሞት እናመትካ ኢኻ ትኸይድ ዘለኻ። እዚ ስልጣኔ ኣይኮነን። ስልጣኔ ሰብ ኣነ እኮ በቃ ኣብዚ ሃገር ሕጂ እዚታት ኣተሓሳስባ ኣሎ። ኣነ እኮ ሰብ ክቐርብ ኣይደልን። ምስ መን ደኣ ትነብር? ምስ ገረብ? እስከ ንገሩኒ። ሰብ ኣየድልየካን እዩ። ሰብ ከም ዘድልየካ ግን ትፈልጠላ መዓልቲ ግን ክትመጽእ እያ። ክምህረካ እግዚኣብሔር ታሕቲ ውሪዱ። ኩሉ ዘለኩም ዝመስለኩም፣ ናይ ሰብ ኣገልግሎት፣ ናይ ኣሕዋትኩም ኣገልግሎት ከም ዘየድልየኩም ዝመስለኩም፣ ኣምላኽ ኣብ ታሕቲ ቦታ ውሪዱ ክምህረኩም እዩ። ዘልዕሉኻ ሰባት ከም ዘድልየካ ትፈልጠላ መዓልቲ ክትመጽእ እያ። ዘጸናንዑኻ ሰባት ዘድልዩኻ መዓልቲ ክትመጽእ እያ። ኣጆኻ ኣባ በርትዕ ዝብሉኻ መዓልቲ ከም ዘላ ምህረካ እግዚኣብሔር ከም ዘድልዩኻ። ሕጂ ኣተሓሳስባና ብምሉኡ ከም ቃል ኣምላኽ ክንልውጦ ግባኣና። የሱስ ጎይታ እዩ። እምበርከ ንኣምላኽ ምቹኣት ክንከውን፣ ንኣምላኽስ እንታይ ንከውን? ምቹኣት ክንከውን። እምበርከ ንኣምላኽ ኣገልግሎትናሲ ንመን ብምግልጋል እዩ? እዋ፣ ንሰብ ብምግልጋል። የሱስ ሲ ድጠመዩ ምስ ረኣየስ የደንጉጹኒ ኣለዉ ኢሉ። ስለዚ ክበልዑ ሃብዎም። ንሳቶም ድማ ካበይ ከነምጽእ? ይዓድጉ እምበር ከይዶም ዋላ ገለ ገለ። ሪኣ? ሰብ ከምኡ እዩ ኩሉ ሰብ። የሱስ ግን እንታይ ዝብል ዘሎ? ሃብዎም። እሱ እቲ ኣገልግሎት እያ። እሱ እቲ ኣገልግሎት። እናተገበስካ ኣይኮነን። እናተገበስካ ኣይኮነን። ከምዚ ነቲ ናይ መንግስቲ ኣምላኽ ነገርሲ ብኢድና ከምዚ ጌርና ክንትንክፎ እኳ ዘይንኽእል ዓይነት ሰባት፣ ግብዝና ዝተመልኡ ሰባት ክንከውን የብልና። ህይወትካ እዩ ዝወሃብ ንመንግስቲ ኣምላኽ። ኣሜን። ህይወትካ ኣብኡስ ትመውት። ንኻልኦት ከተብርህ ተኾንካ ንስኻ ክትመክኽ ኣለካ። ልክዕ ከም ሽምዓ ንኻልኦት እንታይ እንዳገበረ? እናበርሀ ዝመክኽ። እንታይ ማለት? ህይወትካ ትስውእ። የሱስ ከምኡ እዩ ገይሩ። ህይወቱ እናሰውአ እዩ ንዓና ኣብርሂልና። ብዛዕባ ዮሃንስ መጥመቅ ክዛረብ ከሎ ከዓ እንታይ ኢልዎ? ዝነድድን ዘብርህን መብራህቲ። ዘብርህ ጥራይ ኣይኮነን ኢልዎ፣ ዝነድድ፣ እናነደደስ ንኻልኦት እንታይ ዝገብር? እንታይ ማለት? ዋጋ እናኸፈልካ እዩ ዝግልግል። ዋጋ እናኸፈልካ። ብዙሕ ዋጋ ይኽፈል። ናይ ግዜ ዋጋ ይኽፈል፣ ናይ ድቃስ ዋጋ ይኽፈል፣ ናይ ህይወት ዋጋ ይኽፈል፣ ናይ ገንዘብ ዋጋ ይኽፈል። ዋጋ እናኸፈልካ ኢኻ ኣብ መንግስቲ ኣምላኽ እንታይ ትኸውን? ንኣምላኽ እንታይ ትገብሮ? እተገልግሎ። ዳዊት ከምኡ እንዲ ኢሉ ሓደ እዋን ኣብቲ መሰውኢ ዝግበሮ ቦታ ምስ በጽሐ፣ ንኣምላኽሲ ኣብዚ ክስውኣሉ ደልየ ኢልዎ ንኦርያ። ኦርያ ከዓ ንጉስ ምዃኑ ስለ ዝፈለጠ፣ እዚ ግራት ሂበካ ኣለኹ፣ እንታይ ግበር? ሰውኣሉ ንእግዚኣብሔር ኢልዎ። ዳዊት ድማ እንታይ ኢልዎ? ዋጋ ዘይብሉ ንእግዚኣብሔር ኣይስውኣሉን እዩ። ዋጋ ዘይብሉ ንእግዚኣብሔር ኣይስውኣሉን እየ። ስለዚ መጀመርታ ክዕድጎ እየ ካባኻ ኢሉ። ገንዘበይ ኣውፅኤ፣ ገንዘበይ ኣፍሲሰ እንታይ ክገብሮ እየ? ክዕድጎ እየ። ሽዑ እየ ንእግዚኣብሔር ዝስውኣሉ ዋጋ ዘለዎ። ዋው፣ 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 ዋው። እዚ እኮ ኣኽብሮት እዩ እኮ። ስኻ እኮ ክንድቲ ዘለካ ክብሪ ኢኻ እኮ ንኻልኦት ተኽብር፣ ኣይኮነን ድዩ? ኣነ ከምኡ እየ ዝርድኣኒ። ሰብ ንሰብ ከኽብሮ እንድሕር ኮይኑ ክንድቲ ንርእሱ ዘኽብራ እዩ ዘኽብሮ ንሰብ። ካብቲ ንሕና ንርእስና ነኽብራ ንላዕሊ ንኻልኦት ከነኽብር ኣይንኽእልን ኢና። ንርእስና ኣኽብሮት ዘይብልና ሰባት ተኾይና ንኻልኦት ከነኽብር ኣይከኣልን እዩ። ከመይ ገይሩ? ከመይ ገይሩ? ኣብ ቅድሚ ኣምላኽ ድማ፣ ኣብ ቅድሚ ኣምላኽ ድማ፣ ኣምላኽሲ ንዓኻስ ክንደይ ከም ዘኽበረካ ትፈልጥ ሰብ ተኾንካስ ንኣምላኽ ከተኽብሮ ትጅምር ማለት። ስለዚ ዳዊት እንታይ ኢሉ? ዋጋ ዘይተኸፍሎ ንኣምላኽ ኣይስውን እየ። ንመንግስቲ ኣምላኽ ዋጋ ዘይተኸፍሎ እንታይ ገብረሉ እግዚኣብሔር? ኣይቅበለካን ኢለኩም እየ። ኣነ እዚኣ ፍለጥዋ። ኣምላኽሲ ዋጋ ዘይከፈልካሉ፣ ሎሚ ድቃሰይ ሰዊኤ ንኣምላኽ ከምዚ ክገብር እየ ተዘይልካ ኣይቅበለካን እዩ ኣምላኽ። ሎማዓንቲ ግዜይ ሰዊኤ ንኣምላኽ ከምዚ ክገብር እየ ተዘይልካ ኣይቅበለካን እዩ። ሎሚ ገንዘበይ ሰዊኤ ንኣምላኽ ከምዚ ክገብር እየ ተዘይልካ ኣይቅበሎን እዩ እግዚኣብሔር። እግዚኣብሔር ኣይጥበርን እዩ። ብኣንጻሩ ኸ እቲ መስዋዕቲ ሰዊእና እንገብሮ ኸ ኣብ ቅድሚ ኣምላኽ እንታይ ይኸውን? ቅቡል፣ ከም ጥዑም ሽቶ ናብ ዝፋን ኣምላኽ ይዓርግ። ከም መስዋዕቲ ምሸት። ሓደ ሓደ ግዜ ሰባት ግዜኦም ሰዊኦም፣ ገንዘቦም ሰዊኦም፣ ህይወቶም ሰዊኦም ንኣምላኽ ከገልግልዎ ከለዉ ክትርኢ ከለዉ ከምዚ ዓሻታት ዝኾኑ ገለ እዩ ዝመስለና። ወይ ድማ ምግልጋልሲ ደስ ዝብሎም። ኣገልግሎትሲ ደስ ምባልን ደስ ናይ ዘይምባልን ጉዳይ ኣይኮነን። ንኣምላኽ ምግልጋልሲ ናይ ተልእኾ ጉዳይ። ኣሜን። ናይ ተልእኾ ጉዳይ። እዚ ጻድቕ እዚ ርእዮ እሞ ፍጻሜኡ እንታይ ከም ዝኸውን ተዓዘቦ ኢሉ። ንኣምላኽ ንመንግስቲ እግዚኣብሔር ምንባር፣ ንመንግስቲ ኣምላኽ ምግልጋል ኣሕዋተይ ክብሪ እዩ። ኣሜን። እንታይ እዩ? ክብሪ፣ ሽልማት፣ ማዕረግ። በቃ ሰብ እኮ ድጽብቕ ንኣምላኽ፣ ንዓይ ጽቡቕ ኮይኑ ዝረኣየኒ ሰብ ክነግረኩም መን ይመስልኩም? ንኣምላኽ ዝተወፈየ ህይወት ዘለዎ ሰብ ክርኢ ከለኹ ጽባቐ እየ ዝርኢ። በቃ ጽባቐ፣ ሽልማት፣ መልክዕ። በቃ ካልእ ኣይኮን። ንመንግስቲ ኣምላኽ ዝነብር ህይወት ክንደይ ህይወቶም ኢንስፓየር ገብረካ። ንመንግስቲ ኣምላኽ ዝነብሩ ሰባት ህይወቶም ክንደይ ይደፋፍኣካ። ከይተዛረቡ ከለዉ ህይወቶም ጥራይ ርኢኻዮም። ንኣምላኽ ዘለዎም ኣኽብሮት፣ ንኣምላኽ ዘለዎም ተገዳስነት፣ ንኣምላኽ ዘለዎም ተወፋይነት፣ ንወንጌል ኣምላኽ ዘለዎም ተገዳስነት፣ ንጥፉኣት ዘለዎም ሓልዮት፣ ንመንግስቲ ኣምላኽ ዘለዎም ኣኽብሮት፣ ከምዚኦም ዓይነት ሰባት ኣብ ማእኸል ወለዶ ክትርኢ ከለኻ፣ ክንደይ ልብኻ ይለዓዓል። ነዚ ዓይነት ነገር ዝረኣየ ይመስል በለዓም። እንታይ ኢሉ? ነብሰይሲ ሞት ጻድቕ እንታይ ትኹን? ትሙት። መወዳእትኡ ኸዓ ከም ናቱ ይግበሮ። በቃ ቅዱስ ቅንኢ ትቐንእ። በቃ ፍጻሜሲ ከምዚ ናይዚ ሰብ እዚ ሲ ይግበሮ ትብል። በቃ ይግበሮ ትብል። በቃ ክውድእ ከለኹ በዚ ዋዳድኣ እዚ ክውድእ ትብል። ዋይ ንእግዚኣብሔር ዘይነገልግለሉ ዘመን ናይ ክሳራ ዘመን ኣይሃልወና። በቃ ነገራትና ግን ኣብ መንግስቲ ኣምላኽ ይሰዋእ። ኢየሱስ ክርስቶስ ጎይታ። ትውልድና ንምድሓን ክንከኖ፣ ንበረኸት ክንከኖ፣ ንምንጋፍ ክንከኖ፣ ንፈውሲ ምኽንያት ክንከኖ ዝስውኡ ሰባት ተተረኺቦም እዮም እኮ። መንፈሳዊ መስዋእቲ ዝገብሩ ሰባት ተተረኺቦም ሓደ ወለዶ እንታይ ይኸውን መሲልኩም? ይናገፍ። ወለደና እንድሕር ከነናግፎ ኮይና ንሕና መስዋእቲ ክንከፍል ክንክእል ኣለና። እንታይ ዓይነት መስዋእቲ? ኩሉ ዓይነት መስዋእቲ፣ ናይ ህይወት መስዋእቲ፣ ናይ ግዜ መስዋእቲ፣ ናይ ንብረት መስዋእቲ፣ ናይ ገንዘብ መስዋእቲ፣ ናይ ዕረፍትና መስዋእቲ፣ ናይ ፍልጠትና መስዋእቲ፣ ናይ ጸጋና መስዋእቲ፣ ናይ ኣገልግሎትና መስዋእቲ፣ ናይ ጸሎት መስዋእቲ፣ ኩሉ ዓይነት መስዋእቲ ንሕና እንድሕር ጌርና ትውልዲ ይናገፍ። ኣሜን። ትውልዲ ይናገፍ። ኣምላኽ ይኸብር፣ ንሕና ንባረኽ፣ ንትውልዲ ኸዓ ንበረኸት ንኸውን። ሓንቲ ዓባይ ናይ መወዳእታ ነገር ክነግረኩም እሞ ብኣ ክውድእ እየ። ሓንቲ ኸዓ ክንርስዓ ዘይብልና ነገራትና ምስ ምድሪ ጥራይ ኣይነተሓሕዞ። ከምዚ ማለት ሕጂ ኣነ ንኣምላኽ ተገልጊለዮስ ሕጂ ኸዓ ኣምላኽስ ይባርኸኒ፣ በቃ መኪና በኒ፣ ገዛ በኒ ዓይነት ጌርኩም ኣይትውሰድዎ። እዚ ኣይኮነን በረኸት ንብሎ ዘለና። ሆምለስ ኮንካ እውን ንኣምላኽ ይግልገል እዩ። ይግልገል እዩ። ሕጂ ብዙሕ ግዜ ትጽቢትና እሱ እዩ። በቃ ማለት ሲ ነገራትና ክምልኣልና ክነገልግሎ እሞ ነገራትና ክምልኣልና ኣይኮነን። ናትና ህይወት እኮ ድሕሪ ሞት እውን ዝቕጽል እዩ። ዘለኣለማዊ እዩ። ሕጂ ብዕዮ ጎይታ ትጉሃት፣ ዕዙዛት፣ ጽኑዓት፣ ዘይንነቃነቕ ክንከውን ዝግብኣናስ ነቲ ዘለኣለማዊ ክብሪ እናረኣና እዩ። ኣሜን። ነየ እናረኣና ነቲ ዘለኣለማዊ ክብሪ እናረኣና ኢና ንኣምላኽ ነገልግሎ እምበር፣ ስለ ዘገልገልክዮ፣ ስለ ዘገልገልካዮ ሲ ኣምላኽ ሲ እዚ ምድራዊ በረኸታት ኣብ ኣጀንዳና ዝጸሓፍናዮ ሻሕ የብለልና ማለት ኣይኮን። ዋላ ሻሕ ኣይበል፣ ኢየሱስ ጎይታ እዩ። ዘለኣለማዊ ክብሪ እናረኣና ኢና ንኣምላኽ እንታይ ንገብሮ? ነገልግሎ። ከምኡ ድዩ ዝመስለኩም? ተብሊዕካስ ተገልግሎ፣ ተዘይብልዓካ ኣይተገልግሎን ማለት ድዩ? ተይብካስ ተገልግሎ፣ ተዘይሃበካ፣ ተተኻናዊልካስ ተገልግሎ፣ ተዘይተኻናወነልካ ኸ? ከምኡ ይኮነን። ምስ ናይ ምድሪ ምድሪ ክትሓልፍ እያ። ኣሜን ዶ? እንታይ ዳ ስቕልኩም? ምድሪ ክትሓልፍ እያ። ምልኣታ ኩሉ ኸዓ፣ ፍትወታ ኩሉ ኸዓ ምስኣ እንታይ ክኸውን እዩ? ክሓልፍ እዩ። በቃ ክሓልፍ እዩ። ትሓዝኑላ ዲኹም? ንምድሪ ትሓዝኑላ? እምበርከ ነገራትና ምስ ምድሪ ተኣሳሲሩ እዩ። ዛስዋይ ንኣምላኽ ምዃን ኣብ ኢና ጸጊምና ዘሎ። ነገራትና ምስ ምድሪ ጥራይ ተኣሳሲሩ። ምስ ንበልዖ፣ ምስ ንሰትዮ፣ ምስ ንኽደኖ፣ ምስ መልክዕና፣ ምስ ቁንጅናና፣ ምስ ስራሕና፣ ምስ ገንዘብና፣ ምስ ስራሕና፣ ምስ ትምህርትና፣ ምስ ምድሪ ጥርፍልፍ ስለ ዝበልና ንኣምላኽ ከመይ ጌርና ክንከውን? ከመይ እሞ? ብኸመይ እዩ ክመጽእ? እስከ ንገሩኒ፣ ብኸመይ? ነዚ ኩሉ ዝቆርጽ መቐስ ክመጽእ ክኽእል ኣለዎ መጀመር። በቃ። ሕጂ ብኣምላኻዊ ነገር ከተንሳፍፍ ተኾንካ ክቑረጸልካ ኣለዎ። ክቑረጸልካ ከሎ ከዓ እናሓመመካ እዩ ዝቑረጸልካ። ቅንጥው እናበለ እናሓመመ እግዚኣብሔር ዝቆርጸልካ። ኣሜን። ምንባርና ንጎይታ ጥራይ ይኹን። ኩላትና ንጸሊ።